88.1 FM ድምፂ ኤርትራ ኣብ ሃሊፋክስ ዝርከብ ራድዮ እዩ። 88.1 CKDU Voice of Eritrea, based in Halifax campus, University of Dalhousie. ክቡራን ሰማዕትና፣ ድሓን ዝቐኒኹም ተስፋ ገብር። ካብዚ ማይን ነጎዳን ስቶርምን ዘሎ ኣብ ቶሮንቶ ድሓን ክትኮኑ፣ ኣባና እውን ሕጂ ቁሩብ እንዳጀመረ ኸይድ ኣሎ። ሎሚ ምሸት ከም ዝዝክር ጋሻና ሓርበኛ ዘካርያስ ሃብተ ካብ ሎንዶን ኦንታርዮ ካናዳ ንኻልኣይ ግዜኡ ዝቐርብ ዘሎ ክኸውን ከሎ፣ ኣብታ ናይ መጀመርያ ብወፊ ስግረ ዶብ ዝብል ኣርእስቲ ዝዝከር ብዛዕባ ተጋድሎ ሓርነት ደብሪ ስግረ ቢንቶ ንምፍራስ ዝተገብረ ኦፐሬሽን ዘይተዓወተ እሞ ብዘይ ክሳራ ከም ዝተመልሱ ሓቢሩ ነይሩ። ከምኡውን ሓርበኛ ዘካርያስ ኣብቲ ምስ ጸላኢ ዝገጠሞ ውግእ ተወጊኡ ከም ዝወደቐ ሳላ ገባራት ህይወቱ ከም ዝሓነ ገሊጹ ነይሩ። ሎሚ ምሸት ቅድሚ ምውጋኡ ኩናት ሰንዓፈ ሳዕቤኑን ብመርሕነት ተጋድሎ ሓርነት ዝተወስደ ስጉምቲ ኣብ ልዕሊ ፋሉል ብፋሉል ዝፍለጡ ሓርበኛታት ከምኡውን ካብ ሓርነት ንሻዕብያ ዝተጓዓዘሉ ምኽንያት ካብ ሻዕብያ ከዓ ናበይ ብዝብል ኣርእስቲ ክንዘራረብ ኢና። ኤርትራውያን ምንም እኳ እቲ ትጽቢትና ሕልምናን ኣይማላእ እምበር ኣብ ሜዳ ኤርትራ ክልተ ግንባራት ብምንባረን ዕድለኛታት ኢና ነርና ክብል ደፍር። እዚ መበለይ ከዓ እቲ ኣብ ጀብሃ ተበዲለ ዝብል እሞ ጽምኣት ናይ ሓርነት ናጽነትን ዝነበሮ ጅግና ተጋዳላይ ከም በዓል ዘካርያስ ኣብ ክንዲ ኢዱ ንጸላኢ ዝህብ ኣብቲ ሓደ ወገን ሰውራ ናይ ኤርትራ ሻዕብያ ይኸይድ። ከምኡ እቶም ካብ ሻዕብያ ዝተበደሉ ናብ ጀብሃ ይሃድሙ። እዚ ነቲ ጸላኢ ዕድሉ የጽብበሉ። ከምኡውን እቲ ደላይ ናጽነት ተጋዳላይ ናይ ቃልሲ ጽምኣት ይርዊ። ካብዚ ተበግሶ ቁጽሮም ክብ ዝበሉ ተጋደልቲ ኣብ ክልቲአን እናተጋላበጡ ንዓመታት ድሕሪ ምቅላስ ኣብቲ ግዜ ጀብሃ ፋሕ ዝበለትሉ እዋን ከዓ ብዙሖም ክብ ዝበለ ከም በዓል ዘካርያስ ኣብቲ ቅድሚ ፋሕ ምባሉ ንሻዕብያ ከም ዝተጸንቡ ተሓወሱ ይገልጹ። ኣብ ሻዕብያ ምስ ከዱ ኸ ካብቲ ናይ ጀብሃ ምምሕዳር ዝሓሸ ኮይኑ ረኺቦሞ መልሲ ካብ በዓል ዘካርያስ ንጽበ። ክቡራን ሰማዕትና ብመንገዲ ስኒትና.com፣ CKDU.CN እናዳመጽኩም ከምቲ ንቡር ምስ ጋሻና ንምርኻብ ኣብ 902 494 2487፣ 902 494 2487 ኣብ ግዜ ዕረፍቲ ደዊልኩም ምስ ሓው ዘካርያስ ክትራኸቡ ትኽእሉ። ሓው ዘካርያስ ደጊምካ ምምጻእኻ ምስጋና እናቕረብኩ፣ ምናልባት ካልኣይ ግዜ ምልላይ ምስ ኣጋይሽና ከድልየካ እሞ፣ ቁሩብ ዶ ብዛዕባኻ ምገለጽካልና? ቅድሚ ሕጂ እውን ገሊጸ እየ ነይረ እንዴ፣ ደሓን ሕፅር ኣቢለ ገልጾ። ሽመይ ዘካርያስ ሃብተ ይበሃል። ዝተወለድኩሉን ዝዓበኹሉን ቦታ ጋሽ እዩ፣ ናይ ሎሚ ጋሽ ባርካ ማለት እዩ። ካብኡ፣ ካብ ሻውዓይ ክፍሊ ኣብ ባረንቱ ተማሂረ ናይ ሃይ ስኩል፣ ብቁርደት፣ እናተማሃርኩ ከለኹ ኣብ መንጎ ዕግርግር ስለ ዝመፀ ንሜዳ ተሰሊፈ ማለት እዩ ናብ ተጋድሎ ሓርነት ኤርትራ። እዚ ይመስል ማለት እዩ። ወል ሓው ዘካርያስ ኣብ ዝሓለፈ ታሪክካ ከም ነገርካና ኣብ ብዙሕ ኩናታት ተሳቲፍካ ነርካ። ኣብ ገሊኡ ብሂወትካ ደሓን ወፂኻ፣ ኣብ ገሊኡ ከዓ ተጎዲእካ ዝወፃኻሉ ጉዳያት ነይሩ። ሎሚ ብዛዕባ ውግእ ሰንዓፈ ከተዘንቱ ዘብቃዓካ ምኽንያት እንታይ እዩ? ውግእ ሰንዓፈ ኸ ካብተን ካልኦት ውግኣት እንታይ እዩ ዝፈልያ? እወ፣ ከምዚ ዝበልካዮ፣ ኣብ ብዙሕ ኩናት፣ ብዙሕ ኩናት እንዲ ነይሩ። ካብቲ ብዙሕ ኩናት ግን ገለገለ ውግኣት ፍልይ ዝበለ ካብቲ ካልእ ኮይኑ ስለ ትረኽቦ፣ እቲ ፍልይ ዝበለ ዝገብሮ ምኽንያት ከዓኒ ወይ ብዙሕ ክሳራ ዝኸሰርካሉ ወይ ብዙሕ ዓወት ዝዓወትካሉ ክኸውን ኣሎ ማለት እዩ። ቅድሚ ሕጂ፣ ኣብ ቀዳማይ ዘረባይ ተዘራሪበ ክዛረብ ከለኹ ብዛዕባ ናይ ዓዲ ቆንፂ ኩናት ተዘራሪብና ነርና። ዓዲ ቆንፂ ኩናት ብርቱዕ ነይሩ፣ ግን እቲ ዝነበረ ክሳራ ውሑድ ነይሩ። ኢንፋክት ን4 መዓልቲ ዝኣክል ዝተኻየደ ውግእ ዓወታት ብዙሕ ነይርዎ፣ እቲ ክሳራ ግን ብጣዕሚ ውሑድ እዩ ነይሩ። ናይ ሰንዓፈ ቁሩብ ንዓይ ኣብ ዝኽርታተይ ኩሉ ግዜ ፍሉይ ጦብላሕታ ዝገድፈለይ ምኽንያት እንተ ደኣ ኣልዩ፣ ኣገባብ ናይቲ ኲናትን ኣፈጻጽምኡን እሞ ሕጽረት ናይቲ ግዜ ከዓኒ ምስቲ ዝነበረ ክሳራ ኩሉ ከመዛዝኖ ከለኹ ብጣዕሚ ኣብ ዝኽርታተይ ብዙሕ ነገራት ገዲፍለይ ይኸይድ ማለት እዩ። ብዝኾነ ሰንዓፈ ኣብ መንጎ ዓዲ ቀይሕን ኣብ መንጎ ዛላምበሳን ዘላ ንእሽተይ ከተማ እያ፣ ኩሉ ሰብ ከም ዝፈልጣ። ኣብኣ ጸላኢ ዓስኪሩ ነይሩ። ሕጂ እቲ ጸገም እንታይ እዩ? ጸላኢ ኣብኣ ክዕስክር ከሎ ኣብቲ ከባቢ ሳትላይት ምራራ ትበሃል ኣላ፣ ካብ ሰንዓፈ እናተዋፈሩ ዝቕመጡላ ጸላእቲ ናይ ወታደራት ጸላእቲ ማለት እዩ። ኣብኣ ራዳር ኣላ። ብዝኾነ ሰንዓፈ ብዙሕ ጸገማት ትፈጥር ነይራ። ምኽንያቱ ከምዚ ሓበላ እያ ኮይናትና ነይራ። ምኽንያቱ ንሳ እንድሕር ወፂኣ ገፊሕ ቦታ ክህልወና ስለ ዝኽእል ንዓዲ ቀይሕ እውን ብቐሊሉ ከተጥቅዓ ትኽእል፣ ብዙሕ ነገራት ከተብል ትኽእል ኢኻ። ንሳ ግን ብዙሕ ጸገማት፣ እታ ከተማ ንእሽቶ እያ፣ ብዙሕ ጸገማት ከዓኒ ኣብቲ ከባቢ ትፈጥር ስለ ዝነበረት ካብኡ እንዳተዋፈሩ ገለ እዛ ከተማ ክትድምሰስ ከም ዘለዋ፣ ነጻ ክትወጽእ ከም ዘለዋ ስትራተጂ ወጺኡላ ማለት እዩ። በዚ መሰረት እዛ ከተማ እዚኣ ንክትህጀም በጠለኒ 371 ኣርባዕተ ሓይሊ ማለት እየን ፍሉያት ሰባት ነዚ ጉዳይ እዚ ዘካይዱ ብውሕዱ 160 ዝኾኑ ተጋደልቲ ውሽጢ ኣትዮም ዝሃጅሙ ምድላዋት ተገይሩ ማለት እዩ። እዚኦም 160 ዝኾኑ ተጋደልቲ ብምልኦም መንእሰያት እዮም። ነፍሲ ወከፎም እኹል ጠያይትን ካላሽናትን እኹል ኣርቢጃትን ተታሒዙ ናብቲ ጉዳይ ይነቕሉ ማለት እዩ። ሕጂ ቅድሚ ምንቃልና ኣኼባ ተኻይዱ። ኣብቲ ኣኼባ ጽባሕ ንግሆ ኣብ ሰንዓፈ ክንምሳሕ ኣለና፣ ቁርስን ምሳሕን ኣብ ሰንዓፈ ኢና ዝብል ትእዛዝ ተዋሂብና ማለት እዩ። በዚ መሰረት ንዓና ዘድልየና ምግቢ ድራር ንምእታውና ኩሉ ተዳልዩ ኣብ ጊያስሕ ትበሃል ቦታ ይበጽሓኒ ማለት እዩ። እቲ ምግቢ ካብቲ ከባቢ፣ ካብ ጫፋ፣ ካብ ኣሕፍሲ፣ ካብ መደረ፣ ካብ መቃይሕ፣ ካብ ኩሉ እቲ ከባቢ ዘሎ ምግብታት ብምሉኡ ናበይ መጺኡ? ናብ ጊያስሕ መጺኡ ማለት እዩ። ቅድሚ ምእታውና ምሸት ዓይኒ ምስ ሓዘ፣ እተን ናብኡ ክኣትዋ ዝተባህላ ጋንታታት ኣብኡ ናይ ድራር እንታሽሙ ይግበረለን። ሓደ ሸሞንተ መኣዲ ዝኸውን ይቕረብ ድራር ኣብኡ እዚአን ይድረር ማለት እዩ። ጋንታታት ድየን ነይረን? ቦጠለኒ ድያ? ብሪጌድ ድያ? እንታይ እያ ነይራ እዛ ናብኡ ንሰንዓፈ ንምውራድ ትዘጋጀ ዘላ? ቦጠሎኒ እያ ነይራ፣ ግን ካብታ ቦጠሎኒ ሰሌክትድ ኮይኖም ዝወፁ 160 ዝኾኑ ተጋደልቲ ነታ ጉዳይ እቲኣ ክፍፅሙ፣ እቲ ካልእ ኣብቲ ከባቢ ዶሽካ ስለ ዝነበረት፣ ኣብቲ ዶሽካ ዘላቶ ሓደ መስርዕ ገለ ዝኾኑ ነይሮም። እታ ቦጠሎኒ ዓይነት ቁፅሪ እያ ወይ መን ነይሩ መሪሕኣ? 371 ኣብቲ ግዜ እቲ ናይቲ ቦጠሎኒ መርሓ ዝነበረ መሓመድ ዑመር እዩ ሽሙ። ረመዳን ሙሳ ሽዑ ኣብ ወታደራዊ ቤት ጽሕፈት ኣሳጊሮሞ ነይሮም። ኦኬ። ቀጽል። መራሕቲ ሓይልታት ነይሮም ማለት እዩ። እታ ቦጠሎኒ ግን መሓመድ ዑመር ዝበሃል እዩ ዝመርሓ ነይሩ። ኦራይት። 371 ካብዚኣ 160 ዝኾኑ ሰባት ሰለክት ኮይኖም ኣብዚ ጉዳይ እዚ ተመዲቦም ማለት እዩ። ኦኬ። እዋ። ጽቡቕ። ሕጂ ድራር ኣብ ጊያስሕ ተደሪርና ማለት እዩ። ሕጂ ሓደ ካብቲ ዝዓበየ ጸገም ዝነበረ እቲ ኩነታት ቅድሚ ምጅማሩ ሓደ እቲ ዝዓበየ ጸገም ዝነበረ ብመሰረቱ ኣብ ተጋድሎ ሓርነት ኤርትራ ኣነ ንዓይ ከም ዝረአየኒ ሕጂ ተመሊሰ ክሪኦ ከለኹ ምስጢር ናይ ምዕቃብ ይኹን ካልእ ናይ ዲሲፕሊን ጸገማት ነይሩ ክብል እኽእል እየ። ምኽንያቱ እቲ ጉዳይ እቲ ምግቢ ክእዘዝ ከም ምዃኑ ገና ነቲ ገባር ምስ ተነግሮ ንምንታይ ይእዘዝ ከም ዘሎ እቲ ገባር ፈሊጡ ጸኒሑ። ሕጂ ዳርጋ እቲ ምስጢር ኩሉ ናብ ጸላኢ በጺሑ ጸኒሑ ማለት እዩ። ሓሊፉ ጸኒሑ ማለት እዩ። ግምታት ወሲዱ እቲ ጸላኢ ኣብ ሰንዓፈ ዘሎ ሲ፣ ተጋደልቲ መጺኦም ክሃጅሞ ከም ምዃኖም ሲ ግምታት ወሲዱ ጸኒሑ ማለት እዩ። ፈሊጡ ጸኒሑ። ብዝኾነ እቲ ድራር ተኻይዱ ተደሪርና 160 ዝኾኑ መንእሰያት ተጋደልቲ ምሉእ ዕጥቂ ዘለዎም ዝከረኒ ኣብቲ ዓዲ፣ ግያስሕ ትበሃል ዓዲ ናህና መሊሻ ኣለዉ። ጽቡቅ ገሮም ትድራር ኣዳልዮምና። ዘይርስዓኒ ሓደ ናይቲ ዓዲ ጭቃ ዝነበሩ ኣበይ ብላታ ዘውዴ ይበሃሉ። ብርቱዕ ሰብኣይ እዮም። ንሳቶም ጽቡቅ ገሮም፣ ነቲ ጉዳይ ኣዳልዮምልና ጸኒሖም። መብዛሕትኡ ድራር ከማን ኣብ ገዝኦም እዩ ተኻይዱ። በዚ መሰረት ፍርቂ ለይቲ ይኸውን ንቑሎ ተጀሚሩ ማለት እዩ። ንሰንዓፈ ኣቲና ማለት እዩ። ሕጂ ንሰንዓፈ ክንኣትዋ ከለና እቲ ግምት ናይ ተጋዳላይ ጥራይ ናብ ምህጃም እዩ ነይሩ። ብጸላኢ ግን ኩሉ ግዜ ኣብ ኲናት ከምቲ ተጸባኻዮ ይጸንሓካን እዩ። ኩሉ ግዜ ነገራት ተቀያይሩ፣ ወይ ኣብ ዝኸፍአ ደረጃ ከውድቐካ ክእል እዩ፣ ወይ ድማ ብዝቐለለ መንገዲ ክትዕወተሉ ትኽእል ኣጋጣሚ ከዓ ክመጽእ ይኽእል እዩ። ኣብዛ እዋን እዚኣ ግን ነገራት ፈጺሙ ካብ ዝሓሰብናዮ ወጻኢ ተቀያይርና ይጸኒሖም። ክንኣቱ ቦታታት ተዋሂብና ነቲ ዓዲ ኣጠቢቖም ነቲ ቦታ ዘጽንዑን ዝፈልጡን ንነፍሲ ወከፍ መሳርዕ እናመርሑ ገሌና በቲ ጎቦ ናይ እምባ መጠራ ጌርና ተኺድና ብካምቦና ውሽጢ ኣቲና፣ ገለ ከዓኒ ብወገን ጢሻ ኮታ ብዝኾነ ኩሉ ሰብ በብተዋሃቦ ኣቲና ስጋብታ ናይ 0 ሰዓት ትኣክል ተኹሲ ዝኽፈተላ ኣፍቂጥና ማለት እዩ። ድሕሪኡ ናይ 0 ሰዓት ምስ ኣኸለ ተኹሲ ተኸፊቱ። ሕጂ ንሕና ተኹሲ ንኸፍቶ ዘለና ቀጥታ ናብቲ ካምቦ ናይ ወታደራት ሰራዊትን ኮማንዶስን ዘለዎ ኢና ንኸፍት ዘለና። ድሕሪ ተኹሲ ምኽፋት ቁሩብ ምጸናሕና መልሲ ግብሪ ብቕድሜና ዝመጽእ የለን። ተኹሲ እናተኻየደ ከሎ ንሕና ካብ ጸላኢ መልሲ ግብሪ ኢና ንጽበ። ክዋግኡና ክትኩስልና ማለት እዩ። ግን ኣይኮነን፣ ከምኡ ኣይኮነን ጸኒሕና እቲ ጉዳይ። እቲ ጉዳይ ብግምጥልሽ እንታይ ኮይኑ ጸኒሕና ብድሕሪት ክመጸና ጀሚሩ ተኹሲ። ንሕና ዘይፈለጥናዮ፣ እቲ ዘይጽጹይ ስትራተጂ ምንባር እዩ። እዚ ሕጂ ብጣዕሚ ንዓይ ዘጉየኒ ኩሉ ግዜ። ጸላኢ ድሮን ተሓበሬታ በጺሕዎ ጸኒሑስ ካብቲ ናቱ መዓስከር ወጺኡ ደገ ጸኒሑ። ንሕና ምስ ኣተና እንደገና ከቢብና ማለት እዩ መሊሹ። ሕጂ ክንዲ ንሕና ንዖም ነጥቅዖም ንሶም ብድሕሬና ኮይኖም ከጥቅዑና ጀሚሮም ማለት እዩ። ሕጂ እቲ ተጋዳላይ ኩሉ ተደርቢሹ እቲ ዝሓሰብናዮ ስትራተጂ ፈጺሙ፣ ምስቲ ንሕና ዝሓሰብናዮ ፈጺሙ ደይሳነ ኮይኑ እቲ ጉዳይ ብድሕሪት ጥይት ክመጸና ጀሚሩ። ሕጂ ተጋዳላይ ንገዛእ ርእሱ ኮንፊውዝ ኮይኑ እዚ ጥይት ብድሕሪት መጽእ ኣሎ ከመይ ገለ ይብል። ኣተና ውሽጢ ዝቃወም የለን። ትኺልና ኣብቲ ካምቦ ኣቲና ኣብቲ ካምቦ ዋላ ሓንቲ ዝቃወም የለን። ኩሉ ጸላኢ ደገ ወጺኡ ብድሕሪት ኣኽቢቡ ንዓና ክሃርመና ጀሚሩ ማለት እዩ። ሕጂ ውግእ እናተዓጽዐ ምስ ከደ፣ ኣብኡ ዘይምርድዳእ ተረኺቡ። ምኽንያቱ እቲ ኩነታት ከምቲ ዝተጸበናዮ ስለ ዘይጸንሐ ንገዛእ ርእሱ እቲ ዶሽካ ናህና ኣብቲ ጎቦ ኮይኑ ንዓና ይሃርመና ናብቲ ካምቦ። ንሕና ኣቲና ኣለና ኣብኡ ግን ናባና ይሃርም እቲ ዶሽካ። ናይ ሬድዮ ምኽንያቱ ኮሙኒኬሽን ኣይነበረኩም እንድዩ? ነይሩ። ሬድዮ ኮሙኒኬሽን ኣሎ፣ ኩሉ ነገራት ኣሎ። እሞ ስለምንታይ ደኣ እሞ ሬድዮ ኮሙኒኬሽን ገይሮም፣ ዶሽካ ናባና ትሃርም ኣለኻ ተባሂሉ ምስ ተነግሮ እቲ መራሕ በጠሎኒ ምስታ ዶሽካ እዩ ነይሩ። ናባና እዩ ዝሃርም ዘሎ ዶሽካ ጠጠው ኣብል ምስ ተባህለ ጠጠው ኣቢሉ ማለት እዩ እቲ ዶሽካ ናባና ዝሃርም ዝነበረ። ሕጂ ንገዛእ ርእሶም ነቲ ኲናት ዘካይዱ ዝነበሩ መራሕቲ፣ ዕግርግር ኣትዎም ካብ ትጽቢትና ወጻኢ ኮይኑ። መጨረሻ፣ ኣነ ይዝከረኒ ኣብታ ዝነበርኩላ ቦታ ንቕድሚት እንዳደፋእና ከለና እቲ ጥቓ በለስ ገለመለ ነይሩ። ኣብኡ በጺሕና ኣብኡ ዓሪድና እንዳተኮስና ከለና ልክዕ ምሳይ ዝነበረ ኣብታ ጎነይ ዝነበረ፣ ናይ ጋንታ ዶክተር ነይሩ። ስዩም ሽኑ ክሳዱ ይህረም ማለት እዩ። ሕጂ ክሳዱ ምስ ተሃርመ እንታይ ብለኒ ዝከረ ክሳደይ ተሃሪመ ኣለኹ ግን እዚ ጥይት ብጎኒ እዩ ዝመጽእ ዘሎ እንታይ ከም ምዃኑ ገለ ብለኒ ብጉያ መጽየ ክሳዱ ኣብ ድሕሪት እዩ ሸፈፍ ኢላ ሓሊፋ፣ ዕድለኛ ኮይኑ ቀልጢፈ ዶክተር ስለ ዝነበረ ጨርቂ ሂብኒ ጀኒነሉ ንዑ ጀኒነሉ እንደገና ክኸይድ ከለኹ ሓደ ብጻይ ብወገን ጸጋም ዝነበረ፣ ሚካኤል ዝተባህለ ወዲ ቀሺ ንብሎ ሕጂ ከማን ኣብ ገለ ሰምዓና ከሉ ከውን እዩ። ኤንወይ እንዳተኮሰ ከሎ ቡምባ ኣብታ ቅድሜና ኣውዲቖምልና ጭላፍ ናይታ ቡምባ ንሰለስተ ተናጻብዕቱ ትቆርጸን ማለት እዩ። እታ ኣፈሙዝ ሒዝዋ ከሎ ብረት እንዳተኮሰ ከሎ እታ ሒዝዋ ዘሎ ካላሽን ጠጠው ትብል ተኩሲ ተቋርጽ፣ ተናጻብዕቱ ከዓ ሰለስተ ይቁረጻ። ሕጂ እሱ ከም ተቆርጸ ኣይኮነን፣ ደም ጥራይ ይወጽእ ጀሚሩ። ሕጂ ብጉያ ምጽእ እንተበልና በቃ ደም ወጽእ እንታይ ክንከዳ ኢደይ ተቆሪጸ ይመስለኒ በል ኪድ ውጻእ ንብሎ ኣለና። ሕጂ ውጻእ ንብሎ ኣለና። እታ ኢዱ ሰለስቲአን ተናጻብዕቱ ተቆሪጸን ውጻእ ብሎ። እንደገና ከዓ ብየማን ከዓኒ ወዲ ሓጂ ሽሙ ነይሩ ከዓኒ ንሱ ከዓኒ እንደገና ከዓኒ ኢዱ ይህረም ማለት እዩ። ሕጂ ኩሉ እቲ ጥይት ብድሕሪት እዩ ዝመጽእ። ንድሕሪት ከተንሳሕቡ ከዓ ኣይትኽእልን ኢኹም። አ? ከተንሳሕቡ ከዓ ኣይትኽእልን ኢኹም። ብጣዕሚ ኣብ ሕማቕ ኩነታት ኢና ኣቲና። ሕጂ መጨረሻ፣ ዓለም ናይታ ሓይሊ ናይ ጸጥታ ዝነበረ ዓለም ተስፋጽዮን ኣብ ጥቓይ ነይራ። ዓለም፣ እዚ ኩነታት እዚ ኣብ ሕማቕ ቅየር ኣሎ። ኦኬ፣ እንተ ነዝልቕ ምሓሸ ገለ ይብሎ ማለት እዩ። ተቋርጽ ኣለኻ ወይ ከዓ ካልእ ድምፂ ሰማዕኒ ቴሌፎን፣ ኣለኻ? እወ፣ ግን ቴሌፎን ገለ ሃሎ? መጻእካ ኣሎ መስለኒ። ሰማዕኒ? ሰማዓካ ኣለኹ። ግን፣ ወይ ሃሎ? ቴሌፎን፣ ሃሎ፣ ዘካርያስ፣ ሰማዓካ ኣለኹ ኣነ። ኣለኻ ዶ ዘካርያስ? ሃሎ? ተናሃስቲ። ኣነ ሰማዓካ ኣለኹ። ቴክኒካል ፕሮብለም ኣሎ ማለት እዩ። ናትካ ቴሌፎን ጭው ትብል ነይራ፣ ስለዚ ካብኡ ከይኮን ረኣያ። ሰማዕኒ ዘላ? ኦኬ። እወ፣ ሃሎ። ሰማዓካ ኣለኹ ሕጂ። እወ፣ ሕጂ፣ ንዓለም እብሎ ኣለኹ፣ እንተ ነዝልቕ ምሓሸ፣ ምኽንያቱ ኩነታት ሕማቕ ኣሎ ገለ። ካላስ እሞ ነቲ መራሕ ሓይሊ ክንዛረበ ኢና ኢሉ፣ መራሕ ሓይሊ ክዛረበ ኢሉ፣ ሽማዕል ቦርሱዳን እዩ ዘሎ። መራሕ ሓይሊ ንሽማዕል ቦርሱዳን እብሎ ኣሎ። ተጋዳላይ ብብዝሒ ይውግኡና ኣለዉ። እቲ ውግእ ከኣ ኣንፈቱ ቀይሩ ስለ ዘሎ፣ እንተዝለቕና ይሓይሽ ብሎ። ሕጂ እስማዒል ቦርሱዳን ደሓነይ ንቐጽል እሞ ኣብ መታቱ ርኢና፣ እንድሕር ከምኡ ኮይኑ ዝኾነ ነገር ክንገብር ኢና ገለ ኢሉ። ሕጂ ተጋደልቲ ብብዝሒ ክረግፉ ጀሚሮም። መስዋእቲ በዚሑ፣ ማህረምቲ በዚሑ። መጨረሻ፣ ወልደኣብ ይህረመና። ወልደኣብ ናይታ ቦጦሎን ናይ ጸጥታ እዩ ነይሩ። ጅግና ወልደኣብ ብጣዕሚ እቲ ወዲ ሓያል እዩ። ንፍዑ ነቲ ውግእ እናኣለዮ ከሎ ሕጂ ኣብ ልዕሊ፣ ኣብ ሰለፉ፣ ልዕሊ ብርኩ፣ ኣብዚ ከባቢ ምሕኩልቶ ኣብኡ ይውጋእ። ሕጂ እቲ መውጋእቱ ከዓኒ፣ እንታይ ዓይነት ጥይት ከም ዝረኸቦ፣ ፖሊስ ዝታሰሉ ሽሽ ይላል። ኦኬ፣ ኣለኻ ዶ? ሕጂ ብመሰረቱ ኣብ መንገዲ ዲኻ ዘለኻ? ያ፣ ኣብ መንገዲ ዲኻ ዘለኻ? ምኽንያቱ ድምፂ ናይ ማካይን ብው ክብል ስማዕ ኣሎ። ሕጂ እታ ሰለፉ ብምልእታ ሓምሽሽ ኢላ ማለት እዩ። ሕጂ ንዑ ከነውፅኦ ኣለና ናይ ግድን። ከነውፅኦ ክንፍትን እንተደለና እቲ ደም ብብዝሒ ፈስስ ነይሩ። እታ ሰለፉ እውን ንገዛ ርእሳ ጥራይ ስጋ ሒዛ እምበር ካልእ እቲ እግሩ ብምሉእ ተቆሪፁ ማለት እዩ፣ ከይዱ እዩ። እታ ሰለፍ እንታይ ገይሮም ከም ዝሃርሞ እንድዒ፣ እቲ ጥይት ዝሃርሞ ክርዳእኒ ኣይከኣለን። ጥራይ እቲ ስጋ ጥራይ ተታሒዙ ተሪፉ። ሕጂ መጨረሻ እንታይ ንገብር? ብኻራ ገርና ቆሪፅና ነቲ ስጋ ነታ ሰለፉ ንበይና ንፈልያ ማለት እዩ። ብድሕሪኡ፣ ክድሓን ከም ዘይክእል ንፈልጥ ኢና፣ ደም ብዙሕ ፈስስ ነይሩ። ሕጂ እንታይ ይብል ሽማይል? ተጋዳላይ ብምሉእ ከዝልቕ ከም ዘለዎ ትእዛዝ የመሓላልፍ ማለት እዩ። ሕጂ ትእዛዝ ምስ ተሓላለፈ እንታይ ይኸውን? እቲ ዝተሰውአ ኣብቲ ቅድሚት ዝነበረ ተጋዳላይ ዝተሰውአ ነይሩ፣ ሓደ መራሕ ሓይሊ ነይሩ፣ ኣብ ቅድሚት ተሰዊኡ። እቶም ዝተሃርሙ ክወፁ ዝኽእሉ ክወፁ ከም ዘለዎም ይንገረና ማለት እዩ። ሕጂ ንወልደኣብ ኣነን ዓለምን ተሰኪምና ነውፅኦ ማለት እዩ። ይሰምዕ ነይሩ፣ ቁሩብ ይርድኦ እዩ፣ ግን፣ ክስዋእ ከም ምዃኑ ይፈልጥ ነይሩ። ምኽንያቱ እቲ ደም ብብዝሒ ከይድ ስለ ዝነበረ፣ ዋላ ብነፀላ ዋላ ብሸጎማና ብገለ ተጠቕለልና ፈፂሙ ካብ ቁፅፅርና ወፃኢ ኮይኑ፣ ምኽንያቱ ተቆሪፃ እያ እታ እግሪ። ሕጂ ከይድና ጼርናዮ፣ እቲ ተጋዳላይ ብምሉኡ ከንሳሕብ፣ ትእዛዝ ተዋሂቡ፣ በብዘለዎ እንሳሒቡ ኣብ ሓንቲ ካብ ሰንዓፈ ውፅእ ኢልካ ኣብ እግሪ እምባሴራ ጢሻ ትበሃል ዓዲ ኣላ። ኣብታ ጥቓ ክንበፅሕ ከለና ይስዋእ ማለት እዩ። ወልደኣብ ኣብኣ ተሰዊኡ፣ ኣብኣ ምስ ተሰወአ ኣብ ሓራ ቁሩብ ውፅእ ዝበለ ቦታ እዩ። ኣብኣ እንታይ ንገብር? ጉድጓድ ኩዒትና ንወልደኣብ ኣብኣ ንቐብሮ ማለት እዩ። እታ ቦታ ኣብታ ጢሻ ትበሃል፣ እታ እግሪ ጎቦ እምባሴራ ኣብኣ ንቐብሮ። ተጋዳላይ በብዘለዎ ኩሉ ይወፅእ። መጨረሻ እስማዒል ቦርሱዳን እታ ሬድዮ ምስኡ እያ ዘላ። ዘይረስዓኒ እታ ኮድ ኤቨር ሬዲ ገለ እያ ትብል ነይራ። እታ ኮድ ናይ መፀውዒቱ። እስማዒል ቦርሱዳን ሕጂ እንታይ ይገብር? ሓንቲ መስርዕ ነይራ፣ ኣብቲ እንዳ በለስ ኮይና ታኾስ ዝነበረት ንዓኣ ውፁ ክብሎም ኢሉ ናብኦም ምስ ከደ፣ ኦረዲ ንሳቶም ብመንገዲ እቲ ውግእ ምስ ተዓፀፈ ኩነታት ምስ ተቐየረ ወፂኦም ፀኒሖም ኣብኡ ፀላኢ ይፀንሖ ማለት እዩ። ሕጂ ፀላኢ ምስ ፀንሖ ይሃርምዎ ማለት እዩ። እስማዒል ቦርሱዳን ከዓ ይህረም፣ ኣብኣ ይወድቕ። ምስ ወደቐ ሕጂ ፀልማት ስለ ዝኾነ፣ ሃሪሞሞ፣ ጥራይ ተኩሲ ተኩሶም እዮም ሃሪሞሞ እምበር ከምዚ ብትሕዞ ኣይኮነን። ኣብቲ ተኩሲ ምስ ተሃርመ ኣብኣ ይወድቕ ማለት እዩ። እቲ መሃረምቱ ሓያል እዩ ዝመስለኒ። ኤኒወይ ኣብቲ እግሪ እምባሴራ ኮይና፣ ዓለም እንታይ ይገብር? ይራኸቦ ማለት እዩ። ሬድዮ ነይራቶ ምስኡ ይራኸቦ ንእስማዒል ቦርሱዳን። እስማዒል ቦርሱዳን ሕጂ እንታይ ይብል? ኣበለኻ፣ ኣበለኻ ኤቨር ሬዲ ገለ ብሎ። ሕጂ ኣብቲ ሓደ ቁም ነቲ ቀዳማይ ግንባር እየ ዘለኹ ገለ ይብሎ። ደሓን ዲኻ? ደሓን፣ እንተዘይተራኸብካ ምሳይ ዝሓሸ እዩ። ምክንያቱ ኣብ ከባቢ እየ ኣለዉ፣ ክረኽቡኒ እዮም። ተሃሪመ እየ ዘለኹ፣ ግን ክረኽቡኒ ይኽእሉ እዮም። ኣብ ከባቢ እዮም ዘለዉ፣ ገለ ኣብ ጥቓ እዮም ዘለዉ። ስለዚ፣ ርክብ ተቋረጥካ ዝሓሸ እዩ ገለ ይብል። ሕጂ ዋ። ሕጂ ብጣዕሚ ሰንቢድና፣ ምክንያቱ ኣብኡ ተሪፉ ኣሎ፣ ኣብቲ ውሽጢ ካምፑ ተሃሪሙ ማለት እዩ። እቶም ሰራዊት ካብቲ ከባቢ ኣለዉ፣ ዋላ ሓንቲ መውፅኢ ዕድል የብሉን፣ ተሃሪሙ እዩ። ብዝኾነ፣ ክንገብሮ ንኽእል ዋላ ሓንቲ ነገር የለን። እቲ ዕግርግር ምስ ኮነ፣ ንእግሪ መንገድና ክንወጽእ ከለና ኣብቲ ቤት ትምህርቲ ተሓቢኦም ዝጸንሑ ወተሃደራት ናይ ጸላኢ እቲ ውግእ ምስ ኮነ ኣብኡ ዝኣተዉ ነይሮም። ንዓኣቶም ብጾትና ሒዞሞም ወጺኦም፣ ማሪኾሞም ማለት እዩ። ብዝኾነ፣ ድሕሪ ቁሩብ እታ ሬድዮ ናይ እስማዒል ቦርሱዳን፣ ጸላኢ ይሕዛ ማለት እዩ። ቀጥታ እቶም ጸላእቲ ምሳና ክራኸቡ ጅምሩ ማለት እዩ። ኮማንድስ ሕጂ ክጻረፉ ጅምሩ፣ እቶም ደቂ ሸርሙጣ ዘይትጸንሓ ዳ ነበርክን ገለመለ ኢሎም ክጻረፉ ጅምሩ። ብዙሕ ንሒዘት ንዛረቡ። ብዝኾነ ንሕና ዋላ ሓንቲ ትርጉም የብሉን። እቲ ጉዳይ እታ ሬድዮ ይዓጽዋ ዓለም ማለት እዩ። ሕጂ እቲ ሰራዊት በብዝወጸ ኩሉ ፋሕ ምስ በለ፣ በብዘለናዮ፣ እቶም በብሓሙሽተ፣ በብሽዱሽተ፣ በብ10 ተኣኻኺብና ኩልና ናብ ሽመጃና ግጥና ንወርድ ማለት እዩ። ኣብታ ክንኣቱ ከለና ዝተደረርናላ ዓዲ ኣብ ግያስሕ ኣብኣ ንርከብ ቁሩብ። ሕጂ ናይ ብሓቂ እቶም ገባር ተረዲእዎም እቲ ሳዕቤን እቲ ኩነታት ውግኣትን ገለመለን ብብዝሒ ምስ ረኣዩ፣ እቲ ሰብኣይ ኣቦይ ብላታ ዘውዴ ዝበሃል ኣብኡ ጸኒሕና፣ ምስ ረኣየና ብጣዕሚ ብዙሕ፣ ሰብኣይ ሕማቕ ተሰሚዕዎ፣ ተበሳጭዩ፣ ንብዓት ኣብ ዓይኑ ትሪእየሉ ብጣዕሚ ሕማቕ እንታይ ሽሙ ኮይኑ፣ እቲ ኩነታት ክሳራ ብርቱዕ ከም ዝወረደ ምስ ፈለጠ ሰብኣይ ዓርኪ ሰውራ እዩ፣ ብጣዕሚ ጽቡቕ እዩ ዝተሓጋገዝ ምስ ሰውራ ነይሩ። ናይታ ዓዲ ጭቃ እዩ። ብዝኾነ ኩልና ተኣኻኺብና ንበዓል ኣሕፍሲ ገጽና ከይድና ማለት እዩ። እቲ ዝሓሸ ነጻ ቦታ ኣብኡ ከይድና፣ ኣኼባ፣ ምን ተሪፉ ምን ኣይተረፈን፣ እቲ ዝወረደ ዳመጅ ንዑ ንምግምጋም፣ ኣኼባ ተኻይዱ። ዘገርም ነገር እዩ። ካብዞም 160 ንኸውን ተጋደልቲ ዝኣተናሲ ዳርጋ ጥዑያት 50 60 ዝኾኑ ጥራይ ወፂኦም። እቶም ተረፉ ዝተሰወ ተሰዊኡ፣ ዝውጋእ ከዓ ተወጊኡ ማለት እዩ። ሕጂ ንጽብሒቱ ጸላኢ ነቲ ጉዳይ ከም ዓቢ ዓወት፣ ዘመዝገበ ገይሩ ስለ ዝቆጸሮ፣ ነቶም ኣብኡ ዝተሰውኡ ተጋደልቲ ኣብቲ ጽርግያ ጸጺሕዎም ውዒሉ ማለት እዩ። ሓበሬታ ኩሉ መጺና። ብዝኾነ፣ ሓደ ካብቲ ዘሕዝን ነገራት፣ እስማዒል ቦርሱዳን ሓብቱ ኣብቲ ዓዲ፣ ኣብቲ ክልተ ዓዲ ነይራ ማለት እዩ። ቀጥታ ሬሳ ንሓዋ፣ በዓል ኣርያቶ ማለት እዩ። እቲ ገባር ኩሉ ወጺኹም ክትርእዩ ኣለኩም ኢሎም ኣገዲዶሞም። ብዝኾነ እቲ ፍጻሜ ብጣዕሚ ሕማቕ ነይሩ። ካብኡ፣ ሕጂ ንድሕሪት ምልስ ኢልካ እንተረኣኻዮ፣ እዚ ኩነታት እዚ ክትመዝኖ ከለኻ፣ ከም እዋ። ዝበልካዮ፣ ድኽመት ናይ ምሕደራ፣ ናይ ምምሕዳር ነይሩ ዝብል ኣረኣእያ ጌርካ ነይርካ። ገለ ኣብ ውሽጥኹም ከ ሰለይቲ ድኾን ነይሮም ይመስለካ? ኣብ ክንዲ፣ እቲ ምምሕዳር ነቲ ህዝቢ ንገባር ነገሮስ ገባር ምግቢ ከም ዘቕርብ ድሮ ተፈሊጡ ጸኒሕ ምባል፣ ኣብ ውሽጥኹም ከ ገለ ሰለይቲ ድኾን ሓሊፎም ዝህቡ ኮሙኒኬሽን ምስ ጸላኢ ዝነበሮም፣ ዝነበሩ ዶ መስለካ? ኣነ ከምኡ ኣይጠርጥርን እየ ፈጺመ። ተጋዳላይ፣ ከምዚ እንታይ ሽሙ ክገብር ገለ መለ ዝብል ጠርጠራ ፈጺሙ የብለይን። እቲ ዝዓበየ ጸገም ዝነበረ ምስጢር ናይ ምዕቃብ ጉዳይን እቲ መጽናዕቲ ክካየድ ከሎ ንገዛእ ርእሱ እቶም ዘጽንዑ ሰባት፣ ብርኡይ ነገራት ሰብ እናረኣዮም ነቲ ጉዳይ ይኸልዎ ነይሮም። ሕጂ ኣብቲ ናይ ምጽናዕ ጉዳይን ኣብቲ ምስጢር ዘይምዕቃብን እዩ እቲ ዝዓበየ ጸገም ዘሎ። ቅድሚ ሕጂ ተዘራሪብና ነይርና። ኣብ ዝሓለፈ ግዜ፣ ሓረጎት ወዲ ወሎ ልዒልና ተዘራሪብና ነይርና። ኖ፣ ዋላ ሕድራይ ከማን እቲ ጸገማት ዝነበረ ገለ ዛረብ ነይሩ። ኣብ እንታይ ነይሩ? ዝዓበየ ጸገም ውድድር ነይሩ። ካልኣይ ነገር፣ ዘየድሊ ነገራት ኣብ ቅድሚ ገባር ምዝራብ ትም ኢልካ ዘየድሊ ከም ጃህራ ግዲ መሲሎም ኮይኑ ገለገለ ብዙሕ ነገራት ከምዚ ናይ ምስጢር ዘይምዕቃብ ሽግር ነይሩ። ሕጂ ሓደ ካብቲ ዝዓበየ ጸገም ዘምጸኦ እቲ ውግእ ገና፣ ከይኣተና ከለና፣ ንገዛእ ርእሱ እቲ ምግቢ እውን ኣድላይነት ኣይነበሮን ተቐዲሙ ክእዘዝ። ባዕሉ እቲ ምግቢ ካብ ገባር ምእዛዝ ንገዛእ ርእሱ ሓደ እቲ ሳዕቤን ዘምጽኦ እዩ። ምኽንያቱ 160 ዝኾኑ ተጋደልቲ ኣብ ኣፍንጫ ሰንዓፈ ኮይኖም ተደሪሮም ክኸዱ ከለዉ ሓደ ነገር ከም ዘሎ ኩሉ ሰብ ክፈልጥ ይኽእል እዩ። ስለዚ ኣነ ካብ ተጋደልቲ ገለ መለ መሪቑ ይብልኒ እንታይ እየ ዝብል፣ እቲ ገባር ኦረዲ ፈሊጡ ነይሩ። ጸላኢ ከዓኒ እኩላት ሰለይቲ ነይሮሞ ነዚ ጉዳይ እዚ ከዓኒ ብእኩል ከዓኒ የዋፍር ነይሩ እዩ ሰለይቲ ንኩሉ ኩነታትና የጽንዖ ነይሩ ማለት እዩ። ስለዚ፣ እንታይ ገይሮም ወፂኦም ጸኒሖም ካብቲ ናቶም መዓስከር እንደገና ንዓና ሒግቦምና ማለት እዩ። ስለዚ ናይ 100 ሰብ ምልሙላት ተጋደልቲ ክሳራ ኣምፅያ ወገን ናይ ሰንዓፈ ማለት እዩ። ነጺፎም። ናይ ብሓቂ ዘሕዝን፣ እቶም ኣብኡ ዝተሰውኡ መንእሰያት፣ እቶም ኣብኡ ኣካሎም ዝገደሉ ስጋብ ሕጂ ኣለዉ። ከምዚ ሕጂ ክብለካ ዝገልጸልካ ዝጸናሕኩ ስጋብ ሕጂ ኣለዉ። ብህይወቶም ኣካሎም ዝገደሉ ሽዑ፣ እቲ ኲናት እቲ ማለት እዩ። ክኸውን ዘይግብኦ ክሳራ ክመጽእ፣ ክግበር ዘይግብኦ ነገር ተገይሩ ማለት እዩ። ሕጂ ኩሉ ግዜ፣ ንድሕሪት ተመሊሰ ክሪኦ ከለኹ ንምንታይ ይብል። ካልኦት ሰባት ካልእ ትርጉም ዝህብዎ ነይሮም፣ ዋላ ኣነ እኳ ክቕበሎ ኣይክእልን እየ፣ ግን ኮነ ኢልካ ንዓና ንምውዳእ ድዩ ተኻይዱ ገለመለ ዝብሉ ሰባት እውን ነይሮም። ግን ናይ ብሓቂ፣ ተመሊስካ ክትሪኦ ከለኻ ብጣዕሚ ዘሕዝን ኩነታት ተፈጺሙ፣ ብኸምኡ ክሳራ፣ እታ ውግእ ተደምዲማ ስለዚ ማለት እዩ። ውግእ ሰንዓፈ ካብተን ካልኦት ውግኣት ገጠምካየን ኣጸቢቑ ክፈልያ ይኽእል። ሓደ እቲ 160 ዝኣኽሉ ምልሙላት እቲ ፕሮጀክት ነቲ ኦፕሬሽን ክፍጽሙ ኢሎም ዝኸዱ እሞ እቲ ኦፕሬሽን ከይተፈጸመ ከሎ እንደገና፣ ኣብኡ ከይበጻሕካ ከለኻ፣ ጸላኢ መጺኡ ነቲ ነገር ኣቋሪጹ ሓደ 100 ዝኾኑ ብሓንሳእ ተጋደልቲ ክስውኡ ከለዉ ዓቢ ክሳራ እዩ። ክቡራን ሰማዕቲ፣ እቲ ክሳራ እሱ ጥራይ ኣይኮነን። መጀመርያ ኣብ ሓጺር ግዜ ኣብ ውሽጢ 4 ሰዓት፣ 5 ሰዓት ዝኸውን ሓደ። ካልኣይ ነገር ኣብ ታሪኽ ኣነ ዝረእክዎ ውግኣት ክንድዚ ዝኣኽሉ ሰባት ወይ መራሕቲ፣ መራሒ ሓይሊ ጥራይ ክልተ መራሕቲ ሓይሊ ሓደ ናይ ጸጥታ ናይ ቦጠለንን ተሰዊኦም ናብኡ። ትሓስቦ ከለኻሲ ቀሊል ኣይኮነን። ብምልእታ እታ መሪሕነት ከይዳ ማለት እዩ። ተጋደልቲ መዓት። ሕጂ ናይቲ ሰዓታት ሕጽረትን ናይቲ ክሳራን ከተገናዝቦ ከለኻ ብጣዕሚ ዓይኒ ዘይብሉ ክሳራ እዩ ማለት እዩ። ብጣዕሚ። ናብዛ ቦታ እዚኣ ንምኻድ ዝግድደኩም እንታይ እዩ? ኣብ ብዙሕ መጥቃዕቲ ትፍጽም ነይራ ዳ ኢትዮጵያ፣ ካብ ዓቐን ንላዕሊ እሞ ነዚኣ ክትድምሰስ ኣለዋ ዝብል ዕላማ ጌርኩም? ብምንም ዓይነት ሓደ ካብቲ ዘገርመካ ነገራት እንተ ደኣ ኣልዩ፣ ኣብ ሰንዓፈ ዘለዉ ዝነበሩ ኣብቲ ግዜ እቲ ወታደራት ብምንም ዓይነት ክጓድኡ ዘይክእሉ ሰባት እዮም ነይሮም። ምኽንያቱ ፈርሁ ስለ ዝነበሩ፣ ንህይወቶም ፈርሁ ስለ ዝነበሩ፣ ወፂኦም ሰብ ከባሳብሱ ይኮነንሲ፣ ነታ ህይወቶም ከማን ኣብኣ ተሸጒጦም እዮም እንታይ ሽም ዘብሉ። ምኽንያቱ ፈርሁ ነይሮም እዮም። ምኽንያቱ ንሕና እዚ ኩሉ ዝብለካ ዘለኹ ዓዲ በዓል ጫፋ ኢልካ፣ በዓል መቃይሕ ኢልካ፣ በዓል ኣሕፍስ ኢልካ፣ በዓል መደረ ኢልካ፣ ዋላ እዚ ጢሻ ንገዛ ርእሱ ሕጂ እቲ ጥቃ እታ ሽም ዘለዎ እምባደሮ ገለ ዝበሃል ኣብኢታት ንኣቱ ነይርና፣ ኣብኢታት ንመፅእ ነይርና። እዚ ናይ እንታይ ሽሙ፣ ኣነ ዝከረኒ ሓደ ግዜ እዚ ናይ መጠራ በለው ኮለው ናይ ሓውልቲ ገለ መለ እንታይ ሽሙ ናይ ቀደም ታሪኻዊ ቦታ ገለ ሓደ ግዜ፣ ዘይርስዓኒ ስውእ ገረዝጌር ገረመድን ናይ ክፍለ ህዝቢ ከለና ንዓና ርኢናዮ ንምጻእ ገለ ኢልኒ። ኣብኡ እዩ ሕጂ ሰንዓፈ እዩ። ከይድና ርኢናዮ መጺና ንዑ ምስ ብረትና ምስ ካላሽንና። ምእንቲ እዚ ሲ ኣለዉ ተባሂሎም ኢኹም ከይድኩም ንኸተጥቅዕዎም እምበር ንሳቶም ዝወሰድዎ ስጉምቲ ብልዕሊኹም ኣይነበረን። ዋላ ሓንቲ ማለት ወፊሮም ጉድኣት ክገብሩ ገለመለ ዝኽእሉሉ መንገዲ ሓንቲ ይነበረን። ብዝከኣሎም መጠን ጥራይ ሰርቫይቭ ንክገብሩ ጥራይ ኣብኣ ዝነብሩ ነይሮም። ግን እቲ ኩነታት ንዓቶም ነፃ ኣውፂእና ነቲ ቦታ ብሰፊሑ ገለ ንምቁፅፃር እዩ ተሓሲቡ ነይሩ። ግን እቲ ክሳራ፣ ኣብ ርእሴና ዝወረደ ዳመጅ ብጣዕሚ ንክትሓስቦ ዘፀግመካ እዩ። ክቡራን ሰማዕትና፣ ናይ ሎሚ ምሸት ጋሻና ሓርበኛ ዘካርያስ ሃብተ ክኸውን ከሎ፣ ነዛ ሕጂ እዚኣ ንዛረበላ ዝጸናሕና ውግእ ናይ ሰንዓፈ ካብተን ካልኦት ውግኣትከ እንታይ ይፈልያ ዝብል እዩ። እቲ ዘፍለያ ምኽንያት ከኣ እንሀ ሓውና ዘካርያስ ዝገልጸልና። ቅድሚ ካልኣይ ሕቶ ምእታውና፣ let's listen this music. ከምቲ ግቡእ እንተ ደኣ ሕቶን ርእይቶን ደሊኹም ኣብ ግዜ ዕረፍቲ ብስኒትና.com እንዳዳመጽኩም ከምኡውን ብCKDU.ca ኣብ 902, sorry, 902-494-2487 ደዊልኩም ምስ ሓው ዘካርያስ ክትራኸቡ ትኽእሉ ኢኹም። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነጻ ደንቆለቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዝማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። እዛ ሙዚቃ እዚኣ ነቶም ብግዝያዊት መዓልቲ ሓርበኛታት ኣብ ስደት ክቋቋም ኣለዎ ብዝብሉ ተበግሶ ሓውና ሃብቶም ደበሳይ ንሓርበኛታት ዘበርክታ ዓቢ ገረብ ትብል ሙዚቃ እያ። እምበኣር፣ ሓው ዘካርያስ፣ ርክብ ኣለካ ዶ ሕጂ ገለ ካብቶም ሰባት ኣብ ሰንዓፈ ዝነብሩ ወይ ዝተወግኡ ወይ ብህይወቶም ዘለዉ ትራኸቡ ዶ? ካብኣቶም ሓደ ጥራይ ረኺበ ነይረ፣ ሚካኤል ዝበልኩኻ፣ ኣብ ካርቱም ተራኺብና ነይርና። ኣጋጣሚ ኣብ ካርቱም ተራኺብና ነይርና። እተን ኣጻብዕቲ ኩለን ተቖሪጸን ዘልኳ ሰለስቲኤን። እቶም ካልኦት ኣይረኸብኩምን። ብዝተፈላለየ ምኽንያት ክንራኸብ ኣይከኣልናን። ረመዳን ሙሳ ከም ተቐዲመ ዝነበርኩ ኣብ ካርቱም ረኺበዮ ነይረ። ምስ ካልእ ግን I think እዚ ግዜ እዚ ንምርኻብ ኮሙኒኬሽን ቀሊል ስለ ዝኾነ፣ ጻዕሪ እንተ ደኣ ገይሩ፣ ብጉግል ብገለ ጌርካ ምርኻብ ናይ ግድን እዩ። ኣድላዪ ይመስለኒ፣ እዚ ኩሉ ታሪኽ ብሓንሳእ መስዋእትን መጉዳእትን ኣሕሊፍካ፣ ሕጂ ኸመይ ከም ዘለኻ ምፍላጥ፣ I think ጽቡቕ ይመስለኒ። ጻዕሪ እንተገበርካ ብኡ ንምፍታን፣ ጽቡቕ ነይሩ። ናው፣ ኣብ ውሽጢ ጀብሃ፣ ካብ ዝበልካዮ ናይ ምሕደራ ምስጢር ዘይምዕቃብ ይኹን፣ ወይ ናይ ብምጅሃር ይኹን፣ ወይ ብናይ ቀቢላ፣ ብናይ ሃይማኖት፣ ብናይ ወገን ይኹን፣ ፍልልይ ዝኾነ ብዙሕ ሳዕቤናት ነይሩ እዩ። ኣብዚ ካብቲ ሓደ ዓቢ ስጉምቲ ጀብሃ ኣብ ልዕሊ ናታ ተጋደልቲ ዝወሰደቶ፣ ዓቢ ስጉምቲ ነቶም ብፋሉላውያን ዝፍለጡ ምንቅስቓስ ነይሩ። ንምዃኑ ፋሉል እንታይ ማለት እዩ? ነዚኣ ዶ መግለጽካልና? እወ፣ መሰረቱ እኳ ቀዲምና ገሊጽና ኢና። ፋሉል ብመሰረቱ ብ1975 በቲ መንቀሊኡ በቲ ናይ ዝነበረ ናይ ስምረት ኩነታት ማለት እዩ። እቲ መሪሕነት ዘንቀሮ ኣብ ክንዲ ምስቲ ኣብ ሜዳ ዘሎ ህዝባዊ ግንባር ዝማየጥ፣ ምስቲ ኣብ ወጻኢ ዘሎ ስለ ዝተማየጠ፣ ንምንታይ ከምኡ ተገይሩ ኢልካ ብኡ እቲ መንቀሊ። ዳሕራይ ግን እቲ ኩነታት፣ ክቕጽል ጀሚሩ ማለት እዩ። እቲ ሓሳባት ኣይዓረፈን ኣብቲ ሰራዊት ማለት እዩ። ዝተፈላለየ ነገራት፣ ዝነበረ ሪፎርም ናይ ምግባር ማለት እዩ። ነቲ ውድብ ብምሉኡ ሪፎርም ናይ ምግባር፣ ምልዓዓላት ብምሉኡ በቲ ሰራዊት ምልዓዓል ጀሚሩ ማለት እዩ። ኣብ መጨረሻ እቲ ውድብ ክጻወሮ ኣይከኣለን። ግጉይ ኣፈታትሓ ግርጭት ወሲዱ ከኣ ነቲ ጉዳይ፣ ብብረት ክፈትሖ ጀሚሩ ማለት እዩ። ምኽንያቱ እንታይ ኮይኑ፣ እቲ ሕቶታት በዳሂ ዝኾነ ሕቶታት ክመጽእ ምስ ጀመረ፣ እቲ ዓቕምታት ናይቲ መሪሕነት ንገዛእ ርእሱ ነቲ ሕቶታት ክፈትሖ ኣይከኣለን። ስለዚ ኣብ ብረታዊ ጎንፂ ኣትዩ ማለት እዩ። ነቲ ፋሉል ብብረት ጌርካ ናይ ኤሊሚኔት ናይ ምግባር ናይ ምጥፋእ፣ ስጉምቲ ተወሲዱ ማለት እዩ። ከም ሳዕቤኑ ከዓኒ ናብ ህዝባዊ ግንባር ከይዱ እቲ ሰራዊት ማለት እዩ። ኦኬ፣ ቅድሚ ናብኦም ምእታውና ዓቢ ዝኾነ ሕቶታት ኢልካ ነይርካ። እቲ ሕቶታት ናይ ፋሉል እንታይ እዩ ነይሩ? መጀመርያ እቲ ፋሉል ናይ ስምረት እዩ ነይሩ። እቲ ቀንዲ እቲ ስምረት ብኸመይ ኣገባብ ክኸውን ኣለዎ ገለ ዝብል እዩ፣ እቲ መለዓዒ ገለ። ብድሕሪኡ ግን ዝተፈላለየ ነገራት፣ ኩሉ ሰብ ከስተባህለሉ ዘይክእል ናይ ምምሕዳራት ጸገማት ነይሩ፣ ናይ ሲስተም ጸገማት ነይሩ። ንኣብነት ሕጂ ሓደ ካብቲ ኣነ ክገልጸልካ እቲ ምምሕዳራት ብምሉኡ ጸገማት ከም ዝነበረ ክንዛረብ እንተ ኮይና፣ ንሕና፣ ተወጊእና ኣብ ገንበባ ምስ ኣተና፣ ኳዓቲት ካብ ገንበባ ንመንደፈራ ወሲዶምና። እቶም ብርቱዕ ብርቱዕ መውጋእቲ ዘለና ንመንደፈራ ወሲዶምና። ኣብ መንደፈራ ኣብቲ ስቢዳለ እትዮምና። ኣብ ስቢዳለ ምስ ኣተና፣ ሕጂ እቲ ስቢዳለ ናይ መንደፈራ ብሕብረተሰባዊት ቤት ጽሕፈት እዩ ዝመሓደር ነይሩ። ሕጂ እንታይ ገይሮምና? ኣብ ሓደ ክፍሊ እትዮም ፈረንሽ ኣንጺፎም ብምሉእና 20 ንኸውን ተጋደልቲ ውግኣት ኣብኡ ደርብዮምና። መጨረሻ እቲ ኣስቢዳለ ብምሉኡ ከዓኒ እቶም ጦር ሰራዊት ኣብቲ ውግእ ናይ መንደፈራ ዝተማረኹ ዝተወግኡ ኣብቲ ዓራት ደቂሾም። ንሕና ኣብቲ መሬት ደቂሽና ፈፈው ንብል እሞ 20 ንኸውን ኣብ ቁስልና ጭኒ ገለ መለት ይታሽሙ። ሕጂ እቲ ተጋዳላይ እሞ እንታይ ጸገም ንሕና እዚ ደምና ዝኸፈልናሉ፣ ሆስፒታልሲ ኣብኡ ክንድቅሰሉ ዘይንኽእል ምኽንያት እንታይ እዩ ኢልና ንሓትት። መጨረሻ እቲ ምግቢ እውን ብጣዕሚ ሕማቕ ይኸውን፣ ብዙሕ ጸርጸር ይብል እቲ ውግእ። መጨረሻ ምን ይመጽእ? ወልደ ዳዊት ይጽውዖ፣ ወልደ ዳዊት ይመጸና ማለት እዩ። ወልደ ዳዊት ምጽእ ኢሉ ኣብ ኣፍ ደገ ጠጠው ኢሉ፣ "ከመይ ኣለኹም?" ኢልና፣ "ጽቡቕ ይመስገን። ሕጂ ሕቶታት ኣለና ንሕና" እንዳበልና ኢኸና፣ ደሓነይ እዚ ቀስ ኢልና ክነርክበሉ ኢና፣ ሕጂ ግን ገለ መለ ገለ ኢሉ ኣኽሎ ዳዊት ኣኽሎ፣ ኣያቶም ከማ ጽቡቕ ገይሩ፣ ጥራይ ምሕረት ወርደልኩም ኢልና ወጺኡ። ሕጂ ብጣዕሚ ጉሂና። ሕጂ ኣነ ሓደ ካብቲ ዘይርስዓኒ ሓደ ናይ ወታደራዊ ጽሕፈት ሓኪም ዝነበረ፣ ህሉ ኸውን እዩ ከማን ሕጂ ብዛ ኣሜሪካ ዩናይትድ ስቴትስ ኣሎ ገለ ሰሚዐ ኣይረኸብኩን ደኣ እምበር ንሱ ሕጂ፣ ኢንቻርጅ ነይሩ ንሕና ማለት እዩ። ሕጂ እንታይ ይብለና ኣሎ? ስምዑ ይብለና ኣሎ። ንሓጺና ሙቭ ክገብርኹም እዮም። ኣብ ሓጺና ዝኾነ ግዝያዊ ቦታ ኣዳልዮምልኩም ኣለኹም ዝብሎ ግን ንሕና መሐከሚ ከማን የብልናን፣ ፋሻ መሐከሚ የብልናን፣ ጨርቂ መሐከሚ የብልናን ይብለና። ሕጂ እንታይ ይገብር ተባላሒቱ ንሱ ኣበጀዲት ጣቓታት ገዚኡ መሐከሚ፣ ጣቓታት ኣበጀዲት ፋሻ ስለ ዘይነበረ። እዘን ፍርናሽ ሕሽኩመን ዘለኹም፣ ደቅሽኩመን ዘለኹም ከግድፉኹም እዮም። ኡይ ትብሉ፣ ሕሽኩመን ኣብታ መኪና ትድይቡ። እንድሕር እዘን ፍርናሽ እዚአን ኣግዲፈንኩም፣ መደቀሲ የብልኩም፣ ናብቲ ትኸድዎ ቦታ መሬት ኢና ክንድርብየኩም ይብለና ኣሎ። ሕጂ ከልና ምስ ወጹ ነቲ ፍርናሽ ክወስድዎ መጺኦም። ምኽንያቱ ንብረት ናይ ሕብረተሰባዊ እዩ፣ ሆስፒታል ክተርፍ ኣሎ ተባሂሉ። ኣይንበኩምን ኢና ኢልና፣ ኡይ ኢልና፣ ቅተሉ ናብቲ ፍርናሽ ተደሊኹም ኢልና። ሕጂ ክኸውን ከም ዘይክእል ምስ ፈለጡ፣ መምስ ፍርናሽና ኣብተን ዝመጻ ኤነትረታት ኣብኡ ኣደይቦምና ማለት እዩ። ኣብተን ኤነትረታት ፍርናሽና ሒዝና ማለት እዩ፣ ኣንደይብና ኣበይ ንመጽእ? ንሓጺና ንመጽእ ማለት እዩ። ሓጺና ምስ መጻና ሕጂ፣ ቅድሚ ሓጺና ምጻና ረሲዐልካ ምንመጽእ፣ እዚ ዶክተር ዮሱፍ ዝበሃል ናይ ሕክምና ሓላፊ ነይሩ፣ ናይ ተጋድሎ ሓርነት ኤርትራ። ንሱ ይመጽእ፣ እቶም ዝበርትዓኩም ሰባት ንከሰላ ናይ ውግኣት ሓርነት ክትከዱ፣ እቶም ክሓዊ ዘይክእሉ ማለት እዩ። እቶም ክሓዊ ትክእሉ ግን እንታይ ሽሙ ከተብሉ ኢሉ ይፈላልየና ማለት እዩ። ምስቲ ዶክተር ኮይኑ እዚኦም ክሓዊ ይክእሉ፣ እዚኦም ክሓዊ ይክእሉ እዮም ገለ ዝዓይነቱ። ሕጂ ንዓይ ምስቶም ክሓዊ ይክእሉን እዮም ምስ ተባሃሉ ምስኦም ይፈለኒ። ምኽንያቱ እዛ እግረይ ዳርጋ ቆርያ እያ ነይራ፣ ተጨቢጣ። ሕጂ ዶክተር ኣረፋይነ እንታይ ይብል? ደሓን እዛ ኣነ ባዕለይ ክቃለሰሉ እየ። ናይ ጅማት ማእሰርቲ ስለ ዝኾነት ቁስሊ ምስ ሓወየ ኣብ ንቡር ክምለስ ይኽእል እዩ። ገለ መለ ኢሉ የትርፈኒ፣ ምስቶም ክሓዊ ዝኽእሉ ይገብረኒ ማለት እዩ። ብዝኾነ፣ ሓጺና ንኸይድ። ኣብ ሓጺና ምስ ከድና ሕጂ ኣብ ሓደ ገዛ፣ ከምዚ መረባዕ እዩ። ዋናታቱ ኣብ ኣስመራ ዝነበሩ፣ ከተማ ዝነበሩ እዮም፣ ኣብኡ የደቁሱና ማለት እዩ። እቶም ሓከይም ናይ ብሓቂ ብርቱዓት ሓከይም፣ ተባላሓቲ፣ ንህይወት ዘድሕኑ፣ ኩሉ ዝከኣሎም ነገር ዝፍጽሙ ተጋደልቲ ሓከይም ነይሩ። ናይ ብሓቂ ዝነኣዱ፣ ግን በቲ መሪሕነት ዋላ ሓንቲ ደገፍ ኣይነበሮምን። እቲ ክግበር ዝግባእ ነገር በቲ መሪሕነት ዋላ ሓንቲ ክግበር ኣይነበረን። ብዝኾነ ኣብኡ ምስ ከድና፣ ኣረፋይነ እንታይ ይገብር? ዶክተር ኣረፋይነ ማለት እዩ። ዕንጨይቲ ሉሕ ኣምጺኡ ኣብ ዓረታ እግረይ ኣንጺፉ፣ ነታ እግረይ ደፊኡ ኡይ እንዳበልኩ ሕዛለይ ኢሉ ነተን ናብኡ ዝነበራ ሓከይም ደፊኡ ብሓይሊ ምስታ ዕንጨይቲ ሉሕ ኣሲርለይ ማለት እዩ። ምስኣ ምስ ኣሰራ ብገመድ ገይሩ እንጠልጢልዋ፣ 24 ሰዓት ከምኡ ኢለ ጸኒሐ ማለት እዩ። መደንዘዚ ሂብኒ፣ ድሕሪ 24 ሰዓት ፈቲሕዋ ክንቀሳቐሳ እንዳበለ፣ ብዝኾነ መቸም እግረይ መሊሽለይ። ብዝኾነ ሕጂ ካብኡ ቁሩብ ምጸናሕና እንታይ ይብሉና? ንማይ ድማ ክትጎርዙ ኢኹም ይብሉና። ማይ ድማ ሕክምና ማለት እዩ። ኣብ ማእኸላይ ናይ ቁጽሪ 9 ናይ ሰራዊ ኣብ ማይ ድማ እዩ ነይሩ። ማይ ድማ ከዓ ወስዱና። ኣብ ማይ ድማ ኣብቲ ሕክምና ንጸንሕ ምግቢ ንበልዖ ምግቢ ፈጺምካ ክጽግነካ ዝኽእል ዘይኮነስ ፈጺሙ ዋላ ሓንቲ ካብተን ሰራዊት፣ ናይቶም ሰራዊት ዝበልዕዎ ምግቢ በለጽ ካብ ንሕና ንበልዖ ማለት እዩ። ወደ ዓከርን ገለመለን፣ እቲ ዓደስ ከማን ትሚልካ ማይ ጥራይ እንታይ ስም፣ ሕጂ መጨረሻ ኮምፕሌን ንገብር። ንሕና እንተ ደኣ ክንሓዊ ኮይና፣ ሓዊና እንተ ደኣ ናብ ሓይልታትና ክንምለስ ኮይና፣ ቁሩብ ምግቢ ከተመሓይሹልና ኣለኩም ንብል። ነዚ ሕቶታት ክምልሰልኩም ኢሎም ሓደ ናይ ሰለስቲአን ምምሕዳር ምክትል ዲ ገለ ዝነበረ ሓደ ግብሪ ኣሜሪካ ኣሎ መስለኒ፣ ሽሙ ምጥቃስ ኣድልየኒ እዩ። ንሱ ይመጽእ፣ ንሱ መጽእ ሕጂ ይክበና፣ እንታይ ጸገምኩም ይብለና። ንሕና ጸገምና በቃ ምግቢ እዩ፣ ናይ ምግቢ ጸገም ኣለና። ሕጂ ሓደ ክልተ፣ ሓደ ክልተ ፊኖ ከሎስ ንምንታይ ወድ ዓከር ንበልዕ ኣለና? ገለ መለ ኢልና ምስ ሓተትና ሕጂ እዚ ፊኖ እንዲ ይብለና ኣሎ ነቲ ቅጫ ልዒሉ። እዚ ፊኖ ኣይኮነን። ንሕና ንፈልጦ ፊኖ እዚ ኣይኮነን። እዚ ቅጫ ወድ ዓከር እዩ። ስለዚ ምግቢ መሓይሸና ኢና ኣለና። ሕጂ እንታይ ይብለና ሽዑ? ፋሉል ከይዶም ኣለዉ ሽዑ። ንሕና ተወጊእና ኣብ ሕክምና ኣለና። ሕጂ እንታይ ይብለና? ፋሉል መርገጾም ኣነጺሮም ከይዶም እዮም። ድጉል ፋሉል ግን ሕጂ ማእከል ስለ ዘለኹም በብሓደ በንጢርና ክነውጻኩም ኢና ብለና። ሕጂ ንዓይ እንዳጠመተ ከምኡ ይብል ኣሎ ሕጂ። ካብ ጉዳይ ትተር እሞ ንሕና ብካልእ ዝሓተትና እንድሕር ኣብ ከምዚ ደረጃ ውግኣት ኢና ዘለና። ዋላ ሓንቲ ክንገብር ኣይከኣልናን። ብዝኾነ፣ ምግቢ እውን ኣመሓይሽዎን ቁሩብ ጸኒሖም፣ እንታይ ገብሩ፣ ብነፋሪት ገለ መለ እዚ ቦታ ተኸሺፉ ኣሎ ገለ፣ ስለዚ ክንቅይሮ ኢና ብዝብል ምስምስ ናበይ ይቅይሩና? ንዓዲ ጉልቲ። ዓዲ ጉልቲ ኣብኡ ሕክምና ይስራሕ ማለት እዩ። ኣቐዲሙ ተሰሪሑ ጸኒሑ ኣብቲ ምድሪ ናይ እንዳ ኣብኖ ምንቆሬስ ናይ ገዳም መሬት ሩባ ኣሎ ጃሕጃሕታ፣ ኣብኡ ሕክምና ኣዳልዮምልና። ካብኡ የጉዕዙና ብባቕልን ብገለመለን ገረም ኣብኡ የጉዕዙና እውን ንመጽእ። ኣብኡ ምስ መጻና እውን ነቲ ኩነታት ክመሓየሽ ኣይከኣለን። እንትርፎ፣ ንገለገለ ሰባት፣ ሕማቕ ዓይነት ጸጥታዊ ኣረኣእያ ገለ ከምዚ ኢልካ እዚ ናይ ድጉል ፋሉል ዶ ንገምዚታት እንዳልካ በቃ ብዙሕ ነገራት ዋላ ምፍርራሃት ገለ መለ ይጅምሩ ማለት እዩ። ከምዚ ኢልና ሓሊፍናዮ። ብመጨረሻ፣ ኣብቲ ገዳም ኣብ ኖብኔት ዝነበሩ ዝከረኒ ኣባት ወልደ ብርሃን እዮም ዝበሃሉ፣ ዜጋ ክላለይ እምበር፣ ክበጽሑና ኢሎም መጺኦም። ክበጽሑና ኢሎም ምስ መጹ፣ ሕጂ ኩልና ተወጊእና ኣብኡ ክንትዝ ገለ መለ ምስ ረኡና፣ ናይ ብሓቂ፣ ተዳናጊጾም ምሳና። ሕጂ እንታይ ይብሉና? እምበኣርከስ ንስኻትኩም ንህዝብኹምን ንሃገርኩምን ኢልኩም ደምኩም ዘፍሰስኩም ስለ ዝኾንኩም፣ ሰማእታትን ንስኻትኩም፣ በጃ ህዝብኹም ዝተወጋእኹም ስለ ዝኾንኩም፣ ናይ ብሓቂ ዝገበርኩሞ ክብሮ ዘለኹም ስራሕ ከኣ ዝነኣድ ስራሕ ይብሉና። ብዝኾነ፣ እዚ ገዳም እዚ ንመጸገነ ክኾነኩም ክልተ ብዕራይ ሂቡኩም ኣሎ ገለ ይብለና ማለት እዩ። ሕጂ ንዓና ብኣካል መጺኦም ከምኡ ኢሉ ይዛረበና ማለት እዩ። እቶም ኣብ ነምደ ከምኡ ኢሎም ይዛረቡና፣ ንሕና ብጣዕሚ ተሓጒስና። ብዝኾነ ምስ ከዱ ሕጂ እተን ኣብዑር ክመጻ ኣለወን። ምኽንያቱ እዛ ኣብዑር ተዋሂብና ሕጂ ከማን ናብ ካልእ ገጾም ከይሰድዎ ኢልና ብዙሕ እንታይ ሽሙ ኮይና። ብዝኾነ እቶም ኣብዑር ከምታ ዝተባህሉ መጺኦም ተሓሪዶም ግርም ጠቒምና ማለት እዩ፣ መጸገኒ ኮይኑና። ከምዚ ኢልና ጸኒሕና። ብድሕሪኡ እቲ ኩነታት፣ እቲ ናይ ድጉል ፋሉል ካልእ ሓበሬታ ኣነ እንታይ መጸኒ፣ ካብቶም ሓይልታትና ዝነበሩ ሰባት ይእሰሩ ድጉል ፋሉል ተባሂሎም። ስለዚ እታ ድጉል ፋሉል ትብል ቃል ጀብሃ ምምሕዳር ባዕላ ዘምጻእታ እያ። እወ፣ ባዕሎም ዘምጽእዎ እዩ። እቲ ድጉል ፋሉል ዝበሃል እኮ እቲ ብድሕሪኡ እንታይ ኮይኑ፣ እቲ ድጉል እቲ ብጥርኑፍ ምሽ ከይዱ፣ እቲ ፋሉል ብጥርኑፍ ከይዱ፣ በዓል 149 ናይ መሓሙድ ጅናይ ዝነበራ ናይ፣ እወ። መን ሽሙ እዘን ምስ ከዳ፣ ኣብቲ ንሕና ዝነበርናዮ ግን ክጥርነፍ ኣይከኣለን። እንታይ ኮይኑ ኣብኡ ከሎ ስቕ ኢሉ፣ እቲ ኩነታት ምስ ተፈጥረ ሕጂ ክትከይድ እንተ ደኣ ኮንካ ክትቅተል ኢኻ። ምኽንያቱ ኦሮማይ ንሳቶም ከይዶም እዮም። ስለዚ ዝተረፈ እንታይ ኮይኑ፣ ዋላ ብኣተሓሳስባ እናተፈልየ ከሎ ስቕ ክብል ጀሚሩ። ሕጂ እንታይ ክገብሩ ጀሚሮም? ነቶም እዚኦም ንዓቢ ከልዕሉ ክእሉ እዮም፣ እዚኦም ኣብ ቅድሚ ሕጂ ከምዚ ተሳቲፎም ነይሮም ዝበልዎም ሰባት በብሓደ እናኣረዩ ክኣስርዎም ጀሚሮም ማለት እዩ። ሕጂ፣ እቲ ኩነታት ኣብ ከምዚ ኩነታት ሽዑ እቲ ድሕሪ ነዊሕ ግዜ እቲ ናይ ቁስሊ ምሕዋይ ገለ መለ ምስ መጸ፣ ሓዊና። ኣነ ሕጂ እንታይ እቲ ቀንዲ እቲ ዋላ ካብቶም ሓከይም ገለገለ ሓበሬታ መጽኒ ነይሩ። ኩነታት ከመይ ከመይ ከም ዘሎ ገለ እቶም ሓከይም ብጣዕሚ ምሳና ዝደናገጹ ምስቶም ሰባት። ኣብዚኣ ጠጠው ክንብል ኢና እሞ ክምለሰካ እየ። ሕጂ ክቡራን ሰማዕትና ክሳብ ኣብዚኣ ውግእ ናይ ሰንዓፈን ከምኡ እውን ብዛዕባ ፋሉል ድጉል ፋሉል ተንኪፍዎ ዘሎ ዝተገብረ ተግባራት ኣብ ልዕሊ ሓርበኛታትና ሕቶን ርእይቶን ተደኣ ሃልይኩም ብ902-494-2487 ደዊልኩም ሕቶኹምን ርእይቶኹምን ን5 ደቂቕ ዕድል ሂብና ኣለና። In other words፣ ንሕቶን ርእይቶን ማዕጾ ክፉት እዩ ዘሎ። ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስኻዎ ሰላም፣ ምስጋና ንዓኹም ፍስኻዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለት ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ሰላም፣ 88.6 ሬድዮ ቮይስ ኦፍ ኤሪትሪያ፣ መን ክብል? ተኽለ ካብ ካሊፎርኒያ። መርሓባ ተኽለ። መርሓባ፣ ሕቶታት ኣለኒ እንታይ ዘካርያስ። ነይረ እቲ ናይ እታ 965 ዝበላት ኣብ ከበሳ ዝነበረት ድያ ዋላስ ኣብ ቁጽሪ 4 ዝነበረት ድያ? ሕረ፣ ሓንሳ ጽንሓኒ ንዓ ክምልሰልካ። ሓንሳ ኣብ ላይን እትየካ ዘለኹ ድሕሪ ተኽለ ክትኣትኻ ተጸበየና። ኦኬ፣ ሰሚዕካያ ዲኻ? ኣይሰማዕኳን። እንታይ እታ ቁጽሪ ዝበላ? 950፣ 965። 25 ኣብ ከበሳ ዝነበረት ድያ? 165 ኣብ ከበሳ ዝነበረት። ሓንሳ፣ ክልቴኹም ብሓንሳ ተተዛሪብኩም ክትሰማምዑ ኣይትኽእሉን ኢኹም። ተኽለ ድገማ እሞ። 965 ጠቒስዋ ነይሩ። ጠቒስካያ ነርካ ዶ? 965? ኖ፣ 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 ኣይጠቐስኩን። 149 እዩ ዝበልኩ ናይ መሓመድ ድናይ ዝነበረት። ኦኬ፣ እምበር ብጌጋ እዩ ሰሚዕዋ። ኦኬ። ካልእ ኣለኹ ድየ? እወ፣ ኣለኻ። እቲ ካልኣይ ሕቶኻ? ኖ፣ ሕቶ ዘይኮነ፣ ኣብቲ ናይ ድጉልፋሉ ዝበሎ እንድዩ፣ እቲ ብሓቂ ዝገርም እንድዩ፣ ኣብኡ ዝተነበርኩ ማለት እዩ። እቲ ናይ ድጉልፋሉ ብዙሓት ተጋደልቲ እውን ክኸዱ ነጢፎም ክጋደሉ ዝደልዩ ዝነበሩ፣ ድጉልፋሉ እንዳተባሃሉ ብዙሓት እዮም ከይዶም። ሓኻይም ነይሮም፣ መራሕቲ ነይሮም፣ ተራ ተጋደልቲ ነይሮም። እቲ ዝገርም ኣነ ኣብቲ ዝዝክሮ ግን እንተኾይኑ፣ እቶም መብዛሕትኦም ድጉልፋሉ እንዳበሉ ነቲ ወዲ ከበሳ፣ ኣባሳብስዎ ነይሮም። እቶም ደቂ መታሕት እዮም። For some reason ገለ ሓንቲ ሕቶ ከም ዝበላ እንድሕር ኣቕሪብካ፣ ድጉልፋሉ እዮም ዝብሉኻ። ካልእ እውን ሰብ እንተደልዮም ወላ እንተጸሊኦምካ እውን ከምኡ ክብሉ እዮም። ካልእ ሰብ ክብሉኻ ክእሉ እዮም፣ እወ። ኣብታ ናይ ሰንዓፈ ዝበላ መጽናዕቲ፣ ብቐትሪ ኣጽኒዖሞ ገለ ዝበላ፣ the same thing፣ ኣብ፣ I think 78 ኣብ ካልኣይ ወራር ንብሎ ንሕና፣ ብናይ ጎልጅ፣ በዓል ወዲ ሓሰብ ንናይ ጎልጅ ድፋዕ ከጽንዕዎ ከለዉ፣ I don't know፣ 15 ኪሎ ሜትር ወላ 20 ኪሎ ሜትር ኮይኖም ኣብ ጎቦታት ኮይኖም ኣጽኒዖሞ። ስለዚ ኣብቲ ግዜ እቲ ኣርባዕተ ሓይሊ ሃጂመን፣ ኣብኡ ተሰውኦም መዋዲ ተቆጸረሉ። ክትቆጽሮ እውን ኣይትኽእልን ኢኻ። ብለይቲ እልል ተባሂሉ ኣትዩ፣ ኣብቲ ቅድሚ ድፋዕ እልል ስለ ዝተባህለ ኢትዮጵያ ተዳልዮም ጸኒሖም። ኣብኡ ብዙሓት ቦጦንታት ነይረን። I think፣ 149 ነይራ፣ 262 ነይራ፣ 361 ነይራ፣ 363 እውን ነይራ ክትከውን እያ፣ 378 እውን ነይራ ክትከውን ትኽእል እያ። ስለዚ፣ ብዙሕ ሰብ እዩ ጠፊኡ። ስለዚ እቲ ጉጅለታት ብዙሕ እዩ ነይሩ ንምባል፣ ኣብታ እሱ ዝበላ ብጣዕሚ፣ ሓቂ እዩ ነይሩ። ካልእ ሓተት ዘለኹ ብቐዳማይ ዝገለጻ፣ እቲ ሰሎሙን ተባሂሉ ተሰዊኡ ዝበልካዮ ምስ ረመዳን ሙሳ ሰሎሙን ገብረወልድ ድዩ? ኦኬ። Thank you. Thank you. Thank you ተኽለ። ኦኬ፣ ኣብ ላይን ዘለኻ መን ክብል? መጀመርያ thank you ምጽባይካ። ሃሎ፣ ኣብ ላይን ኣይትየካ ዘለኹ። ሚዩት ጌርካ ኣለኻ መስለኒ፣ ኣብ ላይን ዘለኻ። ኦኬ፣ እሞ ከነውጽኣካ ኢና። ሃሎ። 88.1 CKD Voice of Eritrea discussing with brother, veteran ዘካርያስ ሃብተ። Our calling number to reach Mr. Zacharias Habte is 902-494-2487. ዘካርያስ፣ ኣብዛ ናይ ተኽለ ርእይቶ ትምልኣሉ ነገር ኣለካ? እወ፣ ጽቡቕ ኣሎ። ኩሉ እሱ እዩ። እቲ ብጉልፋሉ ሕጂ ሓንቲ ኣነ ሽሞቶም ምጥቃስ ኣየድልየንን እዩ፣ ግን ኣብታ ሓይሊ ነበርኩላ፣ ኣነ ተወጊዐ ከለኹ ዝመጸኒ ሓበሬታ ሰለስተ ተጋደልቲ ብድጉልፋሉ ኣሲሮሞም፣ እቲ ወታደራዊ ፍርዲ ቤት ኣብ ሓንቲ ምምሕዳር ወታደራዊ ፍርዲ ቤት ዝበሃል ናይ ፖለቲካል ኮሚሽነርን ናይ ወታደራዊ ቤት ጽሕፈት ሓላፍን ናይ ጸጥታ ሓላፍን ናይ ሕብረተሰብ ወታደራዊ ፍርዲ ቤት እሶም እዮም ዝፈርዱና። ሕጂ እዞም ሰባት እዚኣቶም ኣሲሮሞም፣ ብሽም ድጉል ፋሉል ኢሎም ኣሲሮም ንሞት ፈሪዶሞም ንክሞቱ። በጋጣሚ፣ ፖለቲካል ኮሚሽነር ናይቲ ምምሕዳር ኣቦ ወንበር ናይ ኦኬ፣ ሓንሳእ ምጽንሓኒ። ኣብ ላይን ዘለኻ መን ክብል? ኣነ ሓይላ እየ። ሓይላ፣ ቁሩብ ዕድል ሃቦ ዘካርያስ ክውድእ። Go ahead ዘካርያስ። ሕጂ እዞም ሰባት እዚኦም ንሞት ተፈሪዶም ከለዉ ኣብ እስሪ ቤት ኣብ ትሕቲ ጸጥታ ከለዉ እቲ ፖለቲካል ኮሚሽነር ናይታ ምምሕዳር ብስራሕ ምኽንያት ባርካ ወሪዱ ስለ ዝነበረ እቲ ፍርዲ ብድሕሪኡ ተኻይዱ። ንሱ ምስ መጸ ማእሰርቲ ናይዞም ሰባት እዚኣቶም ኣብ ፋይል ጸንሑ ማለት ይርኢ። ከመይ ገይሩ እዚ ይኸውን ይብል። እዞም ተጋደልቲ እዚኣቶም ጀጋኑ እዮም፣ ንጡፋት እዮም፣ ንፉዓት እዮም። ኣብ ውግእ ዝስውኡ ሰባት ንሕና ባዕልና ብኢድና ክንቀትሎም ኣብ ውግእ እናተሰውኡ ከለዉ ኢሉ እንታይ ይገብር? ዳግማይ ፍርዲ ክወሃብ ኣለዎ ኢሉ ዳግማይ ኣኼባ ገይሮም ነዞም ሰባት ነጻ ሰዲዶሞም ማለት እዩ። ነጻ ይውጥዎም ማለት እዩ። እዚ ስዉእ ገረዝጌር ገረመድን ማለት እዩ። ከምኡ ዝገብር ስዉእ ገረዝጌር ገረመድን ፖለቲካል ኮሚሽነር ናይ ቁጽሪ 10 ከሎ ማለት እዩ። ነዞም ተጋደልቲ ካብ ሞት የውፅኦም ማለት እዩ። ካልኣይ ፍርዲ ክወሃብ ኣለዎ። እዚ ጌጋ እዩ፣ እዚ ፍርዲ እዚ መቕጻዕቲ ክቕጽዑ ይኽእሉ እምበሪ ንሞት ከፍርድ ዝኽእል ጉዳይ ኣይኮነን ኢሉ ይወፁ። ወፂኦም እቶም ተጋደልቲ በብምዕልቶም ከዓ ተሰዊኦም፣ ከምታ ዝበሎም ከዓ ኣብ ውግእ ኣብ ኲናት ተሰዊኦም። All right. Okay. ሓይላ። Yeah. ሰላም፣ ዘካርያስ። ኣለኹ። ኣይ፣ ሓይላ፣ ከመይ፣ ተማም ዶ? ከመይ፣ ከመይ፣ ደሓን ዶ? ግርም፣ ግርም፣ ግርም። Yeah, okay. እቲ ፋሉል፣ ብመጀመርያ፣ ክፍለ ዕዮ ዜና ዝጠመቕዎ ሽም እዩ። ፋሉል፣ ቀይዲ በተኽ፣ ብሕጊ ዘይቅየድ፣ ገለ እንዳበሉ ዘውፅዎ ሽም እዩ። ከምቲ ዘካርያስ ክትብሎ ዘለኻ፣ እቲ ቀንዲ መበገሲ እቲ ናይ ስምረት እናኾነ ከሎ፣ ኣብቲ ውሽጢ ሰራዊት እውን ገለ ዘይምርድዳኣት፣ you know፣ ገሊኡ ሃይማኖት ሓዘል ምንቅስቓሳት ገለ እረአ ነይሩ። መብዛሕትኡ እቲ ተጋዳላይ ሸለል እንዳበለ ዝሓልፎ ዝነበረ፣ at some point እቲ ሕቶታት ክመጽእ ምስ ጀመረ፣ ገለ ብቑዓት መራሕቲ፣ ከም ኣብነት ክጥቀስ እንተ ኮይኑ፣ ስዉእ ዓብደልቃድር ረመዳን፣ ኩነታት ወይ ጎንፂ እንተሎ ወይ ዘይምርድዳእ እንተሎ፣ ንምፍትሑ ጸገም ዘይብሉ፣ ብኩሉ ሰራዊት ፍቱው ክፈትሖ ነይሩ። ገለ ገለ ግን ነቲ ነገራት ተቋሳቕስዎ ነይሮም። So፣ ሕጂ እቲ ሳዕቤን ናይቲ ምንቅስቓስ ወይ ናይቲ ፋሉላዊ ምንቅስቓስ ዝበሃል፣ እቲ መበገሲኡ እቲ መሪሕነት ድዩ? ምኽንያቱ ፋሉል ቀይዲ በተኽ እንዳተባህለ ክብል ከሎ፣ ብሕጊ ዘይቅየድ ክበሃል ከሎ፣ ኣለኻ ዶ? ኣለኹ ድየ? ያ፣ ያ፣ ንስምዓካ ኣለና። ኦኬ፣ እወ። ሕጂ ክበሃል ከሎ፣ ክልተ ሓቂ ክጋራጮ ኣይክእልን እዩ፣ ወይ ክልተ ጌጋ እውን ክጋራጮ ኣይክእልን እዩ። ሓደ ጌጋ ሓደ ሓቂ ክኸውን ኣለዎ፣ ሓደ ቅኑዕ ክኸውን ኣለዎ። So፣ እቲ ምንቅስቓስ ቀንዲ ጠንቂ እቲ ናይቲ መሪሕነት እዩ ነይሩ። ኦኬ፣ ኦኬ። ስለ ዝኾነ፣ እቲ ዘይምርድዳኣትን እቲ ምትህርራማትን ኣስዒቡ ማለት እዩ። ከም ጠቐስካ 149 እቲ ዝኸፍአ ግፍዒ ዝፈጸሞ እቲ መሪሕነት ኣብ 149 እዩ። 262 ብወገና እውን ተሓሲብዋ ነይሩ እዩ፣ ተመዲቡ ነይሩ እዩ ንምጥፋኣ ኣብ ኣቑርደት ብዘይተጸንዐ መገዲ ኲናት ንክጅመር። So፣ እቲ መሪሕነት ሲ ኣይተጠቕመሉን፣ ነቲ መንእሰይ ክሕዞ ኣይከኣለን፣ ከስርሖ ኣይከኣለን። ካብኡ ዝተላዕለ እቲ ምንቅስቓሳት ተበጊሱ ተላዒሉ፣ እቲ ውድብ ከዓ ኣብዚ በፂሕዎ ዘሎ ክበፅሕ ክኢሉ ማለት እዩ። So ትብሎ ዘለኻ፣ you know፣ ፅቡቅ ኣለኻ። So እቲ መሪሕነት እዚ፣ እሱ እዩ ነቲ ውድብ ከም ጠፍእ ገይርዎ። ምክንያቱ ሕጂ ኣብዚ ዋላ ሕጂ እውን እንተኾነ፣ እቲ ናይ ፋሉላዊ ምንቅስቃስ እዩ ንተጋድሎ ሓርነት ኤርትራ ኣብ ዝበፂሓቶ ዘላ ኣብፂሕዋ ዘሎ፣ ፋሕ ኣቢልዋ ዘሎ ዝብል ዘረባታት እውን ዝስማዕ እንድዩ። So ነዚ ኸ ብኸመይ ትሪኦ? እወ፣ ሕጂ፣ ኣነ እንታይ መስለካ ዝብል፣ ኣብ ተጋድሎ ሓርነት ኤርትራ ብርቱዓት ተጋደልቲ ነቲ ውድብ ፈጺሞም ክቕይርዎ ዝኽእሉ ኣብ ሓደ ዲሞክራሲያዊ፣ ወታደራዊ፣ ብኩሉ ነገራት፣ ብኩሉ ማዕዝኑ ክቕይርዎ ዝኽእሉ፣ መራሕቲ ክቁልቆሉ ጀሚሮም ነይሮም። እዞም መራሕቲ እዚኦም ግን ክልተ ጸገም ኣጋጢሞም። ሓደ እቲ መሪሕነት ናይ ተጋድሎ ሓርነት ኤርትራ እቲ የማናይ ክንፊ ኣይደልዮም እዩ ዘሎ። ካልኣይ ንገዛ ርእሱ ህዝባዊ ግንባር እውን ኣይደልይዎም እዮም ነይሮም ነዞም ሰባት እዚኣቶም። ብክልተ ወገን እዚኣቶም ሕጂ ከም በዓል ገረዝጌር ገረመድን፣ ስው ገረዝጌር ገረመድን ኣብ መዓይኒ ዝተሰውአ፣ ከም በዓል ክብሮም ኣብ ማዕዳጋ ዝተሰውአ፣ ክልቲኦም ህዝባዊ ግንባር ዝቐንጸለቶም ማለት እዩ። ሕጂ እዚኦም ካልኦት እውን ነይሮም ብዙሓት፣ ተኸተልካ ምኽኣልኩ። እዚኦም ኮምፕሊትሊ ምስቲ ተጋዳላይ ተወሃሂዶም፣ እቲ ተጋዳላይ ካብ መጠን ንላዕሊ ገረዝጌር ገረመድን ኣብ ቁፅሪ 10 ኣብ ኣኮግዛይ ብጣዕሚ ፍቱው፣ ፍቱው፣ ፍቱው ተጋዳላይ እዩ። ሕጂ እዚኣቶም ነቲ ውድብ ክቕይርዎ ጀሚሮም፣ ብዓይነትን ብኩሉ ነገር ክቕይርዎ ጀሚሮም፣ ኣብ ስልጣን ከዓ ክሓኹሩ ጀሚሮም። ሕጂ እንታይ ኮይኑ? ብክልተ እቲ ዲሞክራሲያዊ ኣሰራርሓ ክመጽእ ከሎ ብክልተ ወገን እዩ ዝውቃዕ ነይሩ። በቲ ሓደ ወገን ብተጋድሎ ሓርነት ኤርትራ ዝውቃዕ፣ በቲ ሓደ ወገን ህዝባዊ ግንባር እውን ኣይደልይዎን እዮም ነይሮም። ምክንያቱ ካልእ ነገራት ንዓቢ ከለዓዕል ይኽእል እቲ ውድቦም ዝብል ኣረኣእያ ኣለዎም። ብብዙሕ ነገራት እዩ እቲ ታሽሙ ዘብል ነይሩ። ስለዚ ሲ፣ ቀልጢፉ ቅሂሙ ከም ሳዕቤኑ ንገዛእ ርእሱ እዚ ተጋድሎ ሓርነት ኤርትራ፣ ኣብዚ ደረጃ ምብጽሓ ምውዳቓ እሱ እዩ እቲ ሳዕቤኑ። ምክንያቱ እቶም ክሰርሑ ዝኽእሉ ተጋደልቲ ባዕላ በሊዓቶም ኣቐዲማ፣ ኣፈታትሓ ግርጭት ኣይከኣለትሉን። ከም ሳዕቤኑ በቃ ኣብዚ ደረጃ በጺሕና ማለት እዩ። እንታይ ንኣብነት ሕጂ እቲ ናይ ኣመራርሓ እቲ ዝዓበየ ጉድለት ዝነበረ እንታይ እዩ? ኣብ ሰራየ ዝኸፍአ ምምሕዳር ኣብ ጀብሃ ዝነበረ ኣብ ሰራየ እዩ። ኩሉ ተጋዳላይ ናይ ተጋድሎ ሓርነት ኤርትራ ዝፈልጦ ንህዝቢ ደንበላት፣ ንህዝቢ ቆሓይን ከይድካ ገፊፍካ መንእሰያትኩም ሃዲሞም እናበልካ ኣጣሎም እናወሰድካ ከብቶም እናወሰድካ ሕረዳ ነይረን። እቲ ሰብ ብዘይ ልቡ ከይዱ ንሳሕል ብረት ዓጢቑ መጺኡ። ደንበላት ምድሪ ወዲ ሰበራ ዛይደኮሎም ብምሉኦም እዚኣቶም ተጋድሎ ሓርነት ኤርትራ ኣብ ገዛ ዓዶም ኮፍ ምባል ምስ ከልኣቶም ከይዶም ብረት ዓጢቖም ኣብ ሳሕል ከይዶም ብረት ዓጢቖም መጾም ናይ ህዝባዊ ግንባር ነብሶም ክከላኸሉ። ህዝባዊ ግንባር ከዓ ነዚ ጸቢቓ ተጠቒማትሉ እያ። ኣጸቢቖም ተጠቒሞም እዮም። ኦኬ፣ ሓይለ ኣብ ተመሊሳትልካ ዶ? እወ፣ ብዓብዩ እቲ ወሳኒ ኣካል ኣብ ተጋድሎ ሓርነት ኤርትራ ዝነበረ ምስ ጉጅልኡ፣ I think ናቱ ናይ ምምራሕ ዓቕምታት እኮ ክብል ኣይክእልን እየ። ናቱ ድኽመት፣ ነቲ ሰራዊት ብግቡእ ክጥቀመሉ ዘይምኽኣሉ፣ you know፣ ኣብ ሶልካ ጥራይ ኣብ ብረት ንዓእቶ ገለ ዘይኮነ እቲ ናይ ፖለቲካዊ ምንቕቓሕ ክኸውን ዘለዎ ብምሉእ እቲ ክካየድ ነይርዎ። ግን ኣብቲ ምቕታል ምስ መጸ፣ ብፍላይ ናይ 149 ዘሕዝን፣ ብዙሓት ተጋደልቲ፣ ኣኼባ እንዳተጸበዩ ንዑ፣ ተባሂሎም፣ ኣብ ኣኼባ ንኣሕመድ ናስር ክመጾም እንዳተጸበዩ፣ ኣቦ ወንበር ናይ ውድብ፣ ተኹሲ ከፊቶም ኣሎ። You know፣ ዝሃድም ሃዲሙ፣ ክወጽእ ዝኽእል ወጺኡ፣ ኣብ መገዲ እንዳርከቡ ዝቐተልዎም እውን ብዙሓት ነይሮም። ካብኡ ሓሊፉ እቲ ፈንጢዙ ክወጽእ ዝኸኣለ ወጺኡ፣ you know፣ ምስቲ ከበሳ ዝነበረ፣ ብፍላይ ኣብ ሓማሴን ዝነበረ፣ ተኻኺቡ ኸይድ ማለት እዩ። So፣ እቲ መሪሕነት፣ ሕጂ እውን ክብላ ዝደሊ፣ እቲ መሪሕነት፣ እቲ ናቱ ጥፍኣት እዩ፣ እቲ ውድብ ፋሕፋሕ ክብል ክኢሉ፣ ክበታተን ክኢሉ እምበሪ፣ እቲ ምንቅስቃሲ፣ ብኻልእ ኣዘራርባት መሐየሎ እኳ ደኣ ነይሩ ነቲ ውድብ። ምኽንያቱ ኣብቲ ናይ ቀዳማይ ጉባኤ ዝነበረ ውሳነታት ናይቲ ውድብ ብኻልኣይ ጉባኤ ስለ ዝተተክአ፣ ኣብ ካልኣይ ጉባኤ ከዓ ነቲ ስምረት ስለ ዘጽደቐ፣ ኣብኡ እቲ ክጥቀመሉ ይኽእል ነይሩ። ኦኬ። ክጥቀመሉ ይኽእል ነይሩ። ነዚ ግን ኣይተጠቕመሉን። ፈውደጄን ፋሉል እንዳበለ ክቐትል ክሃርም ጀሚሩ ማለት እዩ። ኣብቲ ብቐዳማይ እውን ጠቒስካ ዝነበርካ ኣብቲ ናይ በዓል ናይ ደብተራይ ኣኼባ እዚታት እውን ምስኡ ተኣሲሩ ዝኸይድ እዩ። ምስኡ ተኣሲሩ ዝኸይድ እዩ። ኣብ ውሽጥኹም ኣቲና ኢና፣ ኣብ ውሽጢ ሰራዊት ከድና ክንእክብ ኢና፣ ኖ ኣይትኣትዉን ኢኹም ገለ ክበሃል ከሎ ቁፅሪ 9 ወሳኒ ኣካል ምስ ጉጅሉ ኣብኡ ከይዱ ኣብ ውሽጢ ሰራዊት ተዘይኣትየ ብጉጅለታት ዋላ ብወከልቲ ጌርኩም ስ ኣይትረኽቡንን ኢኹም ኢሉ ጠንጢንዎ መፅዩ። እዚ ሕጂ ሓደ ካብቲ መዲብዎ ዝነበረ ፋሕፋሕ ከብሎ ነቲ ሰራዊት ድሓር ዝበዝሕ እንተ ደኣ ሓራይ ኢልዎ ሲ ነቶም ዝተረፉ ነፂሉ ክሃርሞም ይኽእል እዩ ነይሩ ማለት እዩ። ሕጂ እዚ ኩሉ እቲ ኣነ ኖ ኣነ ብናተይ ተኣሽሙ ድኽመት ናይቲ መሪሕነት ናቱ እዩ ነቲ ውድብ ፋሕፋሕ ኣቢልዎ። ኦኬ፣ ሃይለ፣ thank you. Okay, yep, thank you. 88.1 CKD was officially discussing with veteran ዘካርያስ ሃብተ። ዘካርያስ፣ ኣብ መንጎ ዘረባ ክዛረበ ከለኹም ናይ ፋሉል ሓደ ሃብቲ ኮቶ ስምረት እዩ ነይሩ። ካብዚ ተበግሶ ከዓ እዮም እቶም ፋሉል ድጉል ፋሉል ተባሂሎም ዝህደኑ ነይሮም ኢልካ። ስምረት ክንብል ከለና ንምዃኑ ጀብሃ ብመጀመርያ ነቲ ስምረት ፍጹም ምውሃድ፣ ፍጹም ስምረት ክትኣምን ከላ ህዝባዊ ግንባር ስሙር ግንባር ኢላ እያ ትኣቢ ነይራ። ብኸመይ ገይሩ እዩ እዚ ሕጂ ናይ ስምረት ሕቶ ኣብዚ ናይ ፋሉልነት ክመጽእ ዝኸኣለ? ኣዋ፣ ሕጂ እዛ ሕቶኻ እዚኣ very important፣ ብጣዕሚ ጠቃሚት እያ፣ መሰረታዊት ሕቶ እያ። ሕጂ ሓደ ነገር ኣሎ፣ መብዛሕትኡ ኣብ ተጋድሎ ሓርነት ኤርትራ ዝነበረ ሰራዊት ዘይበርሃሉ ዝነበረ ነገራት ነይሩ። ተጋዳላይ ናይ ተጋድሎ ሓርነት ኤርትራ ብምሉኡ የዋህ እዩ ነይሩ። ንኩሉ ነገራት ብቁኑዕ መንገዲ፣ ብቁኑዕ መንፈስ፣ ልክዕ በቲ ኣብ ቅድሚኡ ዝሪኦ እዩ ዝኸይድ ነይሩ። ሕጂ ብዛዕባ ስምረት እንዳሕራይ ክመፁ ሓሲበ ነይረ፣ ኣብቲ ውድብ ናይ ህዝባዊ ግንባር ምስ ኣተና ዝተዋሃበና መምርሒ ይኹን ዝተዋሃበና ትምህርቲ። እሱ ክመፀካ ኢና ድሓን፣ ነዚኣ ጥራይ መልሰለይ። እወ፣ ሕጂ እንታይ መስለካ፣ ስምረት ትብል ከሎ ብናይ ተጋድሎ ሓርነት ኤርትራ ንሕና ብዝንርድኦ ብምውኽኻት ደረጃ እቲ ተጋዳላይ ብሓባር ክሰርሕ ዝጸንሕ እሞ ናይ ሓባር ኣተሓሳስባ ፈጢሩ እንዳሕራይ ብመስመሮ ጉባኤ ገይሩ ናይ ሓባር መሪሕነት ተመሪጫ እቲ ሰራዊት ክተሓናፈጸሉ ዝኽእል መንገዲ እዚ ብወገን ተጋድሎ ሓርነት ኤርትራ ነይሩ ማለት እዩ ኣተሓሳስባ። ህዝባዊ ግንባር ግን ነዚ ጉዳይ እዚ ኣይቅበልዎን እዮም። እንታይ እዮም ዝብሉ? ስምረት ብስሙር ግንባር ከከም ዘለናዮ ኮይና ብሓባር ግንባር ፈጢርና ንጸላኢ ክንገጥሞ ይብሉ። ሕጂ ኣብ ህዝባዊ ግንባር ስምረት ዝጥቀሙሉ ንሃልኪ ፖለቲካ ነቲ ህዝቢ ስምዒታት ናይቲ ህዝቢ ናብ ስምረት ዘለዎ ንምኽሳብ ተዘይኮይኑ ብመሰረቱ ካብ መጀመርያ ዓላማ ናይ ህዝባዊ ግንባር ተጋድሎ ሓርነት ኤርትራ ፈሪሳ እቲ ሰራዊት ኣብኣቶም ክጽንበር ከም ዘለዎ እዩ ነይሩ እቲ ናቶም መትከል። ዋላ ኣብቲ ውድብ ምስ ከድና ዝተገልጸልና ከማን ንሱ እዩ። እቲ ሰራዊት እዚ ናይ ተጋድሎ ሓርነት ኤርትራ እቲ መሪሕነትን ምስቲ መሪሕነት ናይ ህዝባዊ ግንባር ተሓናፊጹ ሓደ ውድብ ክምስረት እዩ ዝብል ኣረኣእያ ኢልና እቲ ካድር ክብለና ከሎ እዚ የዋህነት እዩ። ካብ ብሕጂ ንንዮ ካብ ሓንጎልኩም ተልግስዎ ኢልና እዩ። እንዳሕራይ እዩ ዝብለካ ዘለኹ ተረዲእካ? እሞስ ከም መትከል ሒዞምሉ ዝኸዱ ዝነበሩ ህዝባዊ ግንባር እንታይ እዩ? ኣብቲ ውሽጢ ውድብ ከመይ ጌርካ ነቲ ኣብቲ ውድብ ዘሎ ክጠቅም ዝኽእል ሰሪዕኻ ኣብቲ ውሽጢ ውድብ ከመይ ጌርካ ታሽሙ እቲኻ እቲ ሰራዊት ብሕፅር ዝበለ እንታይ እዩ ነይሩ? ሰራዊት ጥራይ ኣብ ትሕቲ ጽላል ህዝባዊ ግንባር እንተ ደኣ መፂኡ እቲ መሰረታዊ ሰራዊት መሪሕነት ዋላ ሓንቲ ኣድላይነት ስለ ዘይብሉ ስምረት ማለት ስምረት ህዝቢ ኤርትራን ስምረት ሰራዊት ህዝቢ ኤርትራን እዩ እምበር ስምረት ናይ መሪሕነታት ኣይኮነን ኢለ ክገልጸልካ። ሕጂ እቲ ኣረኣእያ ንገዛእ ርእሱ በበይኑ እዩ ነይሩ። እወ፣ ህዝባዊ ግንባር፣ ህዝባዊ ሓይልታት ዝኾነ ስሙር ግንባር ተዘይኮይኑ ስምረት ኣይኣምንን እያ ነይራ። ጀብሃ ከዓ ስሙር ግንባር ዘይኮነ ፍጹም ምውሃድ ስምረት ትኣምን ነይራ። እዚ ኣብ መንጎአን ምስሓብ ነይሩ፣ ክስርሓሉ እውን ጀሚሩ ነይሩ እዩ። ፈጺምካ ናይ ስነ ሓሳብ ፍልልይ ሰማይን ምድርን እዩ ነይሩ። ሕጂ እቲ ተጋዳላይ ናይ ተጋድሎ ሓርነት ኤርትራ እዚ ኣይርድኦን እዩ ነይሩ ግን። ኦኬ። ክቡራን ሰማዕትና እምበኣር ሕጂ እውን ን2 ደቂቕ ሕቶን ርእይቶን ተዳሊኩም ደውሉ ቅድሚ ኣብ ካልእ ሕቶታትና ምስጋርና። ኣነ ተኽለ ከመይ ዘካርያስ ሓቶ ደ ዘለኹ ዘካርያስ ሰምዓኒ ዶ ኣሎ ባዕሉ? ከመይ እወ፣ ሰምዓካ ኣለዎ። ሰምዓካ ኣለዎ፣ ሰምዓካ ኣለዎ። ኦኬ። ኣብዛ መወዳእታ ዝሃብካያ፣ ተጋጊኻ ኮይኑ ዝስምዓኒ። ሓደ ካብቲ ዝነበርኩ ኣነ ተጋዳላይ ናይ ጀብሃ ኩሉ ዝፈልጥ ነይሩ። ህዝባዊ ግንባር ነቲ መሪሕነት ናይ ጀብሃ ጨሪሹ ከም ዘይደልዮ፣ ማለት ሲ እቲ ተጋዳላይ፣ እቲ ናትና ተጋዳላይ ይፈልጥ ነይሩ። ንሕና እውን ገለ ካብቶም ኣብኡ ዝነበርና እውን፣ ተጋድሎ ናይ ተጋድሎ ሓርነት ኤርትራ እውን እቲ መሪሕነት ናይ ጀብሃ ከም ዘይጠቅም፣ ኣብቲ ናይ ስምረት ዘለዎ ጉዕዞ እውን ኣጸቢቑ ከም ዘይደፍኣሉ፣ ፌክ ገይሩ ይኸይድ ከም ዝነበረ ኢና ንፈልጥ። ስለዚ እቲ ናይ ተጋዳላይ ናይ ተጋድሎ ሓርነት ኤርትራ የዋህ እዩ ነይሩ ምባልካ ኣብዚኣ፣ I think፣ ወረ ቁሩብ ደይ ምርድዳእ ክህልወና ይኽእል። ኣነ ግን እንታይ ምበልኩ መስለካ፣ ካልእ ሕቶ ንዓኻ ክሓተካ እየ። ናብኣ እባ ተመለስ፣ ተኽለ፣ ጽቡቕ ኣለኻ። እታ የዋህነት ማለቱ ሲ፣ ንዓይ ከም ዝርድኣኒ ከም ተጋዳላይ ናይ ሓርነት ኤርትራ ብዝኾነ ወኸብ ከምዛ ንሱ ዝበላ ትኽ ኢልና ኢና ንኸይድ ነርና። ምስ ሻዕብያ ምስ ኣብቲ ግዜ እቲ ግን እቲ ናይ ስምረት በየናይ ኣገባብ፣ ከመይ ኣገባብ፣ ከመይ ይኸይድ በቶም ዝነበሩ ካድራት፣ ብዙሕ ክትዕ ተኻይድሉ እዩ። ጽቡቕ ኣለኻ። ፈልጥ ነይሩ እዩ ዳርጋ። እወ፣ ጽቡቕ ኣለኻ ናብኡሲ። ኦኬ። እንተዘይኮነ ንዘካርያስ ክሓቶ ዘለኹ እቲ ናይ ፋብሎ መጠን መበገሲ እኳ ቅድሚ ናይቲ ስምረት ብዛዕባ ምምሕዛር ናይቲ መሪሕነት ኣብ ጀብሃ ዝነበረ እዩ ዝብሎ። ሓደ ካብኡ ኣብ 75 እንድሕር ትዝክር ኮንካ፣ ንስኻ ካብ ከበሳ ኢኻ ትኸውን፣ ኣብ መታሕት እውን ነርካ። ኣብ ጎሊ ፍስሃየ ዝተባህለ ፖሊስ ዝነበረ፣ ኣብ ጎሊ ኣቲኻ ተባሂሉ ተቐቲሉ። ኣሕመድ ናስር ከም ዘይፈረመሉ፣ ብዙሕ ተወርዩ። ፕሮቲል እዩ ፈሪሙ ዝበሃል ኣብዚ ነርቲ ክትዓል። እዝን ወዲ ከምዝን ደሓን 1100፣ 1001 ዝክራ እንተ ደኣ ኾንካ ኣብ ቁጽሪ 4 ቅድሚ እቲ ናይ ስምረት ምምጽኡ ብዙሕ ሕቶታት ሓቲታ፣ እቲ መጀመርያ ፋሉል ወይ ቀይደ በተኽ ዝበሃል ዝተዋህባ ብኣኣ ኮይኑ ይስምዓኒ። ኣብዚ እንታይ ርእይቶ ኣለካ? Thank you። ራይት። ሕጂ ሰብ ይጽበዩኻ ስለ ዘለዉ ኣሕጽር ቢልካ መልስ ሃብ። ኣሕጽር ኣቢለ እንታይ መስለካ፣ ብዙሕ ግዕዝና ነይሩ እዩ። እቲ ግዕዝና እኮ እዩ ናብዚ ደረጃ ኣብጺሕዎ። ንኣብነት ሓንቲ ነገር ክጠቕሰልካ ኣነ፣ ብጣዕሚ ዘገርም ነገር ክጠቕሰልካ። ኣብ ጋሽ ከለና፣ ኣቐዲመ ኣብ ጋሽ ከም ዝነበርና ምስ ናይ ድግለል እብራሂም ሓይሊ ጠቒሰልካ ነይረ። ኣብ ተኾምብያ ሓንቲ ሓይሊ ነይራ። ተውሒድ ገለ ሽሙ መርሓያ። ኦኬ፣ ቀጽል። ኣብ ላይን ኣእትየካ ዘለኹ ዕድል ሃበኒ ዘካርያስ ነዛ መልሲ ክውድእ። Go ahead። ኣብ ተኾምብያ ኣብቲ ግዜ እቲ ሓደ ተጋዳላይ መይቱ ጸኒሑ ተቐቲሉ። ተጋዳላይ ማንም ኣይኮነን፣ ሻምበል ነይሩ፣ ኔቪ ባሕረኛ ዝነበረ፣ ምክትል መራሕ ሓይሊ ናይቲ ሓይሊ ዝነበረ፣ ኣብቲ ካምቦ እንዳ ፖሊስ መይቱ ጸኒሑ። መጨረሻ እታ ሽጉጥ ኣብ ኢዱ ሒዝዋ፣ መጓእቱ ከኣ ኣብ ርእሱ እዩ። ሕጂ ተጋዳላይ መይቱ፣ ጥይት ተተኩሱ፣ በቃ መጺኦም እቲ ገዛ ከፊቶም ተሪእዎ፣ ወዲቑ ጸኒሕዎም። ነብሱ ቀቲሉ ተባሂሉ። በቃ፣ ስትረስ ነይርዎ ዶ ገለ መለ ነብሱ ቀቲሉ ኢሎም ብኣ ዓጽዮማ። ግን ተጋዳላይ ኣይኣመነን። ነብሱ ይቀተለን። ሰብ እዚ ብርቱዕ ክርክር ነይርዎ፣ ምስቲ መራሕ ሓይሊ ብዙሕ ጸገማት ነይርዎም። ባዕሎም ቀቲሎም ሽጉጥ ኣትሒዞሞ ኣለዉ ብኢዱ ኢሉ እዩ። መብዛሕትኡ እቲ ተጋዳላይ ብኸምኡ ገምጊምዎ። እዚ ጉዳይ ክጻረ ኣለዎ ኢሉ እቲ ተጋዳላይ ክንደይ ተዛሪቡ፣ ክንደይ ኣቢሉ። ከመይ ዝኣምሰለ ምሁር፣ ነብሱ ቀቲሉ ጸኒሑ። ነብሱ ይቀተለን። ሰብ ንሕና ብኸምኡ ኢና ንኣምን። ቀቲሎሞ እምበር ነብሱ ይቀተለን ኢና ንብል። ኦኬ። ምክንያቱ ነብሱ ይቀተል ኣይክእል። ኣብ ላይን ዘለኻ go ahead፣ መን ክብል? ሕጂ ጸገማት ነይሩ፣ መዓት ነይሩ። ካፖ ዲኻ? ኣነ ሃይላብ እየ። ኣነ ካፖ ኢለ ትብል። እታ ሽመት እኮ ኣይፈረሰትን ዘላ። እየ። Go ahead። ተኽለ ከማን ሕጂ ቁሩብ ተንኪፍዋ ጸኒሑ። ኣትየ ድየ? እወ። ኦኬ፣ ተኽለ ከማን ኣቢልዋ ጸኒሑ። ሕጂ ኣብዚኣ ቁሩብ፣ ዘካርያስ፣ ተጋድሎ ሓርነት ኤርትራ ምሉእ ስምረት እንተ ደኣ ትኣምን ነይራ ኣብቲ ግዜ እቲ፣ ስለምንታይ ደኣ እቲ ምንቅስቃስ፣ ከም ዝበሃል፣ you know፣ ፋሉላዊ ምንቅስቃስ ክብገስ ጀሚሩ? ንሱ እቲ ንስለ ስምረት ከም ቀንዲ መበገሲ ናይቲ ምንቅስቃስ ስምረት እዩ እንዳበልና ከለና፣ እሞ ተጋድሎ ሓርነት ኤርትራ ኣብቲ እዋን እቲ ምሉእ ስምረት ትኣምን ነይራ። እዚኣ ሕጂ ዓባይ ጌጋ እያ። ምክንያቱ ኣብ ኦኬ፣ ቀዳማይ ደሓን። ሃገራዊ ጉባኤ፣ ተጋድሎ ሓርነት ኤርትራ ኩልና ንፈልጦ፣ ሜዳ ኤርትራ ካብ ሓደ ውድብ ንላዕሊ ክጸውር ኣይክእልን እዩ። መዳዳ ክጠፍኡ ኣለዎም። መዳዳ ሕጂ ዝበሃሉ ኣየነቶም እቶም ሰለስተ ጉጅለ ማለት እዩ። እዚ እቲ ውሳነ ናይ ቀዳማይ ሃገራዊ ጉባኤ። እዚ ኣብ ስሳታት ኢኻ ትኸይድ ዘለኻ ሕጂ፣ ሓይላ። ሰራዊት። ኣብ ካልእ ኣርእስቲ ንኸይድ ኣለና። ቀጽል። እወ፣ እወ። እወ። ሕጂ ካብዚ ተበጊሱ እዩ እቲ ሰራዊት ክንቀሳቐስ ጀሚሩ ኣብ 74፣ 75 ነቲ ናይ ስምረት መጸዋዕታ ዝገበረ፣ ንስሊኡ እውን፣ ንኣብነት ከምዚ ኣብ ናይ ሓርበኛታት መዓልቲ ኢልና ንኦገስት ንጠቕሶ ዘለና ሓደ መርኣያ ናቱ እዩ። ኦኬ፣ ሕጂ ድሕሪ እቲ ንዓ እስከ ኤላቦሬት ገበራ፣ ከመይ ኢኻ ተላግባ ዘለኻ? ድሕሪ እቲ ምንቅስቃስ እቲ ካልኣይ ሃገራዊ ጉባኤ ምስ ተገብረ እዩ ብዛዕባ ስምረት ዘረባ ተላዒሉ እምበሪ፣ ቅድሚኡ እቲ ናይ ስምረት ኣሽሙ ኣይነበረን። ኦኬ፣ ሕጂ፣ እንተ ደኣ ነይሩ ኮይኑ ግን እቲ ምንቅስቃስ እውን፣ ግጉይ ምንቅስቃስ እዩ ነይሩ። ስምረት እንዳበለት ኮላ ተጋድሎ ሓርነት ኤርትራ እቲ ምንቅስቃስ ከምኡ ኢሉ ክለዓል ኣይክእልን እዩ ነይሩ እውን እብላ። ኦኬ፣ ተረዲኣትካ ድያ እዚኣ? ኣይ፣ ተረዲእኒ ኣሎ፣ ተረዲእኒ ኣሎ። ራይት። ኣብ ንበራ መሰካ ናሕተራ ብሕጽር ዝበለ፣ ተጋድሎ ሓርነት ኤርትራ እቲ መሪሕነት ነቲ ስምረት ስለ ዝኣመነሉ ኣይኮነን ከማን ነቲ ስምረት ገይርዎ። ግን ህዝቢ ብምሉኡ፣ ብምሉኡ ህዝቢ ኤርትራ ነቲ ስምረት ዝድግፎ ስለ ዝነበረ፣ እቲ ሰራዊት ከኣ ብምሉኡ ነቲ ስምረት ዝድግፎ ስለ ዝነበረ፣ ኣብ ካልኣይ ሃገራዊ ጉባኤ ክልተ ውድብ ከም ዘለዋ ኣብ ሜዳ ኤርትራ፣ ህዝባዊ ሓይልታትን ተጋድሎ ሓርነት ኤርትራን ብዕሊ ብመትከል ሓንጺጹ ኣምጺእዎ። ነዚ ጉዳይ እዚ ከኣኒ ብስምረት ክዛዘም ከም ዘለዎ፣ ክሰምር ከም ዘለዎ ከም ሓደ፣ ከም መትከላዊ እምነት ገይሩ ኣብቲ ጉባኤ ስለ ዘውጽኦ፣ ተጋደልቲ ናይ ተጋድሎ ሓርነት ኤርትራ ከኣ ነዚኣ እዮም ዝቃለሱላ ነይሮም። ነዚኣ እዮም ሒዞም ነይሮም። እቲ መሪሕነት ብውሽጢ እንታይ ኣተሓሳስባ ኣለዎ? ካልእ ጉዳይ እዩ። ሓደ ካብቲ ሕጽር ዝበለ፣ ንእሽተይ ከም ኣብነት ክብካ፣ ኣብ ሽመጃና ከለና ወዲ ሓሰቦ መጽ ኣኪብና ብዛዕባ እዚ ጉዳይ ብዙሕ ምስ ተኻታዕና፣ ከይዱ ምስ ከደ ብድሕሪኡ ስዩም ዑባንኪኤል መጺእና። ስዩም ዑባንኪኤል ኣኪብና ክእክበና ከሎ መፋነዊ ኸይድ ስለ ዘለኹ ካብዚ ምምሕዳር ተቐይረ ኮሚሽነር እዩ ነይሩ ናይ ቁጽሪ 10። መፋነዊ ክፋነወኩም ኢለ መጽየ ኢልና፣ ሕራይ ኢልና ኣኼባ ኣካይድና። ሕጂ በብቁሩብ በብቁሩብ ኣብታ ሕቶ ናይ ስምረት ይኹን እታ ተኣፋፊት ዝኾነት ናብኣ የእትይና። ሕጂ ብኣ መሰእተወና ኣነ ብኣካል እቲ ስዩም ኣነ ኣብዚኣ ነጥቢ ስነ ስርዓት ክሰርዓካ ደልየ ኣለኹ ብሎ። እንታይ ክሰርዕ ደሊኻ? ክሰርዓካ ዘለኹ ካባኻ ንላዕሊ ሓላፍነት ዘለዎ እቲ ውድብ ወዲ ሓሰቦ ስለ ዝኾነ ነዚ ጉዳይ እዚ መጺኡ ብግቡእ ኣገባብ ሃንድል ክገብሮ ስለ ዘይከኣለ፣ ክንረዳዳእ ስለ ዘይከኣልና፣ ብዘረባ ምጥዓም እንተዘይኮይኑ፣ ብኻልእ መንገዲ ንስኻ ክትፈትሖ ኣይትኽእልን ኢኻ እዚ ጉዳይ እዚ። ስለዚ እዚ እቶም ዝለዓሉ ኣካላት ክፈትሕዎ ይከኣል። ስለዚ ጠጠው ተበልካ ይሓይሽ፣ በታ ርእስቲ ዘምጻእካያ ጥራይ፣ በታ ናይ ምፍናው ከነፋንወካ ጥራይ ኣብዚኣ ብኣ እንተተዘራረብና ሓይሽ ገለ ይብል። ሕጂ እንታይ ይብለና ኣሎ ኣብዚኣ? ብኣካል ኣባላት ናይ ተጋድሎ ሓርነት ኤርትራ፣ ብመንፈስ ግን ተጋደልቲ ናይ ህዝባዊ ግንባር ኢኹም ኮንኩም ዘለኹም። እዚ ሓደ ክልተ ብኡ ክልተ ይለዓል። ክልተ ምስ ተለዓለ ሕጂ ሕቶ ኢላ ኢደ ሓፍ ኣብል፣ ሕራይ ተስእ ሕተት ትብለኒ ኣሎ። ሓደ ክልተ፣ ሓደ ክልተ፣ ሕጂ እንታይ ይብላ ኣሎ? ንሱ ኣብ ፍሉጥ እዩ። ስዩም ኩሉ ሰብ እዩ ትፈልጦ፣ ህዝባዊ ግንባር ዘሎ ኣረኣእያ ፍሉይ እዩ፣ ፍሉጥ እዩ። ብዙሕ ዘረባ ክዛረብ ምጀመረ ሕጂ፣ ዋ፣ እሞ ስዩም፣ እዚ ደኣ እሞ ካብቲ መትከል እንዲኻ ትወስድ ዘለኻ። መትከል ናይ ተጋድሎ ሓርነት ኤርትራ ብጉባኤ ዝተሓንጸጸ ንህዝባዊ ሓይልታት ከም ውድብ እንድሕር ኣሚኑሎም፣ ንስኻ ከኣ እንድሕር ትብሎ ዘለኻ ዘረባ ከኣ እዚኦም ከም ውድብ ኣይኣምነሎም እየ ትብል እንተ ደኣ ኣሊኻ፣ እዚ ምጋራጭ ኣሎ። ኣነ እኮ ብውልቀይ እየ ዝበልኩ፣ ከም ውልቀይ፣ ከም ኣነ እየ ዝበልኩ እምበሪ፣ ከም ውድብ ኮይነሲ ጽቡቕ ኣለኹም ገለ ብለና ኣሎ። ሕጂ ሓደ ክልተ፣ ሓደ ክልተ እንታይ ሽሙ ኮይኑ፣ ሕጂ ንዓይ እንታይ ይብሉኒ፣ ይስሕቡኒ፣ ይስሕቦም፣ ራብዓይ ርእሰይ ንምራራ ዋርድያ ክትከዱ ይብሉ፣ እቲ ሓይሊ ሽዑ ኣይከይድን እዩ፣ ንምንታይ ይኸይድ ገለ ኢልካ ንዓቢ መቸም እቲ ኣኼባ ትፍንጣሕ ማለት እዩ። ሕጂ እንታይ ክብለካ ደልየ፣ ብመትከል እቲ ውድብ ኣብ ጉባኤ ሓንጺጽዎ እዩ። ክሰምራ ከም ዘሎ ህዝባዊ ሓይልታትን ተጋድሎ ሓርነት ኤርትራን ክልተ ውድባት ከም ዘለዋ ኣሚኑ እዩ። እቲ ናይ ቀዳማይ ጉባኤ ግደፎ። ነዚ ጉዳይ እዚ ከተግብር ግን እቲ መሰረታዊ ይቃለስ ነይሩ ማለት እዩ። እቲ ሰራዊት ነዚ ጉዳይ እዚ ከተግብር ይቃለስ ነይሩ ማለት እዩ። ኣብቲ መሪሕነት ግን ነዚ ጉዳይ እዚ ፈጺሞም ዘይድግፍዎ ሰባት ይደልዩ ነይሮም። ይፈልጡ ነይሮም። ይፈልጡ ከኣ ኮኑ ከኣ ምናልባሽ ናይ ህዝባዊ ግንባር መትከላዊ ኣረኣእያ ናቶም ከኣ ፈልጥዎ ነይሮም ኮኑ ከኣ ኣይንፈልጥን ንሕና። ኦኬ፣ በሪሃትልካ ድያ? እየ። ዋል፣ እየ፣ ኣነስ እንታይ፣ እቲ ሓበሬታ መታን ብግቡእ ክኸይድ፣ ምኽንያቱ፣ ዘካርያስ ዝብሎ ዘሎ ኣነ እርድኦ ኣለኹ፣ እሱ እውን ይርድኣኒ ኣሎ። ኣብኡ ስለ ዝነበርና ክንብሎ ንኽእል ኢና፣ ክንርድኦ ንኽእል ኢና። ግን እቲ ብደገ ዝሰምዕ፣ እቲ ግጉይ ክሳይ ከይወስድ ንምባል እዩ። ብደረጃ መሪሕነት፣ ክልቲኦም ውድባት ነቲ ስምረት በብዝተፈላለየ ምኽንያት፣ በብትርጉ ኣተረጓጉመአን ክኸዳ ነይረን እየን። ሕጂ ስሙር ግንባር ክብሉ ከለዉ፣ ህዝባዊ ግንባር ተጋድሎ ሓርነት ኤርትራ ስምረት እንዳበለት እንከላ እውን ርኢና ኢና። እቲ ሓደ ካብቲ ቀንዲ፣ ቀንዲ እቲ ናይ ፋሉል ኢልካ ምኻድ ዝተጀመረሉ፣ ናይ 20 ጥቅምቲ ናይ ካርቱም ካብኡታት እውን ንብገስ እዩ። ጅስት ዝነበረ ሽጣራታት ናይ ጀብሃ እውን ንፈልጦ ኢና። ንሳበ ዝገበረቶ፣ ንሳበ ከም ውድብ ጠጠው ዘበለቶ ተጋድሎ ሓርነት ኤርትራ እያ። ሕጂ እንታይ እዩ እቲ ምትዕንቃፍ? ዋላ እቲ ንባዕሉ እቲ ናይ ሽማግለታት፣ ናይ ስምረት ሽማግለ ህዝቢ ቆይመን ዝነበራ ን261 ሓደ ካብቲ ዘኸዳ እውን ንሱ እዩ። ሶ፣ ልክዕ ጽቡቕ ኣለኻ። ተራ ሰራዊት፣ ተራ ተጋዳላይ ብጣዕሚ ንስምረት ተቓሊሱ እዩ። ካብ ምጅማር ተበጅሉ እዩ። ተኣሲሮም እዮም፣ ተቐጥቂጦም እዮም። ብዙሕ ነገራት ሓሊፉ እዩ። ዝተሰውኡ እውን ብዙሓት እዮም፣ ከም ዝበልናዮም በዓል 149 ይኹኑ ካልኦት። ሶ፣ እተን ክልተ ውድባት፣ የስ፣ በብናተን፣ ገልጻ ነይረን። ተጋድሎ ሓርነት ኤርትራ፣ መሪሕነት ተጋድሎ ሓርነት ኤርትራ ንባዕሉ እውን፣ ሓደ ካብቲ ዕንወት ናይቲ ንስምረት እጃም ኣለዎ። ዓቢ እጃም እኳ ደኣ። ኦኬ። ሶ፣ ነቲ ህዝቢ ንኽፈልጦ ኢለ እየ ታሽሙ ገይረ እምበሪ፣ ወል፣ ጽቡቕ ኣሎ ዘካርያ። ከም ክልቴኹም ትብልዎ ዘለኹም እንተ ደኣ ኮይኑ፣ ሓይለኣብ እንታይ ይብለካ ኣሎ? ንወዲ ሰቤ ጠጠው ዘበለቶ ሻዕብያ ኣሚን ጀብሃ እያ ይብል ኣሎ። ተጋድሎ ሓርነት ክትብል ከለኻ ግን ኣብዚኣ ሓይለኣብ ተጋዳላይ ናይ ጀብሃ ናይ ውድብ ናይ ሰቤ ከም ሳልሳይ ውድበ ንኸይፍለጥ ጠጠው ንኸይክብል ብዙሕ ተቓሊሱ እዩ። እዚ ክዝከር ዘሎ ተጋደልቲ ናይ ተጋድሎ ሓርነት ኤርትራ እወ። ተጋደልቲ ናይ ተጋድሎ ሓርነት። ያ፣ ስለዚ፣ ብሽጣራ ኣምጺኣ፣ ነቲ ካልኣይ ውድበ ካብ ፈለጥናሉ ሲ፣ ነዚ ሳልሳይ ውድበ ከ ዘይንፈልጠሉ ምኽንያት እንታይ ኣሎ ዝብል ጽሑፍ እውን ሰዲዳ ነይራ ዝከረኒ። እዚ ብዙሕ ኣካታዒ ኮይኑ፣ በቲ ሓደ ወገን እቲ መሪሕነት ኣይንፈልጠሉን እናብሉ፣ በቲ ሓደ ወገን ከኣ ብሽጣራ ጽሑፋት እንዳገበሩ ከም ዝፈልጥሉ ገይሮም ከምጽኦ ከለዉ፣ ብዓይንና ርኢና ኢና። ካብ ህዝባዊ ግንባር፣ ሃዲሞም ምስ ብረቶም ገመል ጽዒኖም፣ ንኸሰላ ዘሕለፈቶም፣ ንሱዳን ዘሕለፈቶም ማለት እየ። ናብኡ ናብ ወዲ ሰበ ዝኣተዉ ሰባት እውን ኣነ ሓደ ክልተ ኢለ ብዙሕ ክገልጽ እኽእል የብለካ ዝኣተዉ ኣለዉ። ስለዚ እቲ ተጋዳላይ ኣይኮነን፣ እቲ መሪሕነት እዩ ደልይዎ ንወዲ ሰበ ጠጠው ክብሎ ደኣ እምበረ፣ ተጋዳላይ ሲ ኣንጻሩ ክንደይ እኮ ዘይተቓለሰ። ኖ፣ ኖ፣ ብጌጋ ከይትርዳእና፣ ኣነ ከምኡ ይበልኩ። እኳ ደኣ ክንሃርሞ ተባሂሉ ሲ ኸድና ኢና፣ ዝተሰውኡና ነይሮም፣ ዝተወግኡና ነይሮም። ሓደ ሕጂ ኣብዚ ከባቢ ኣሎ፣ ምሳይ ዝነበረ፣ ካልኦት እውን ኣብ ኤውሮጳ ገለ እውን ኣለዉ። ሶ፣ እቲ መሪሕነት፣ ከምዚ ናይ ነፋሒቶ እንዳተገላበጠ እዩ ዝኸድ ነይሩ። በቲ፣ ሓፍሓፍ ኣብሎ፣ በቲ ከኣ ኪዱ ህረሞ። ኤግዛክትሊ፣ ያ። ኦኬ። ሕጂ ኣነ ነቲ ሰራዊት ኣይኮንኩን፣ ነቲ ኦኬ። ተጋደልቲ ኣይኮንኩን። ኦኬ። ተጋድሎ ሓርነት እያ ስለ ዝበልካ እየ ኣነ ሕጂ ንዓ ክላሪፋይ ትገብራ ዘለኹ። እወ። እቲ መሪሕነት ደኣ እዩ ደልይዎ ነቲ ወዲ ሰበ እምበር ከድና፣ እምበር፣ ከድና ያ። እቲ፣ ከም ዝብለካ፣ ሓደ ኣነ ብነፍሰይ ካብቶም ዝፈትዎም፣ ብሉጻት ተጋደልቲ፣ ሃሪሞምልና ምክትል ናይ ገብራይ ዝነበረ። ሶ፣ ሕጂ እዚ፣ እቲ መሪሕነት ከምዚ ዓይነት ተሃዋሲ ወይ ተጋላባጢ እህብ ነይሩ። እቲ ሰራዊት ግን እዚ ወዲ ከምዚ እዩ ከኣ ነቲ ሰራዊት ኣብቲ ውሽጢ እቲ ውድብ እቲ መሪሕነት ከም ዘይብሉ እቲ ውድብ ወል፣ ኩሎም ማለት ኣይኮንኩን፣ ብጌጋ ከይርድኣኒ ሰብ። ብዙሓት፣ ብፍላይ እቲ ወሳኒ ኣካል፣ ኣንፈት ናይዚ ዝኣክል ይብሉ። ከምዚ፣ ናይ መስፍናዊ ተኣሽሙ፣ ሒዝና ኣስመራ ክኣቱ ገለ ከምታት ይሕልሙ ነይሩ ዝኸውን። ተዘይኮይኑ፣ ነቲ ሰራዊት ኣይተጠቕመሉን። ኦኬ። I mean፣ እቲ ውድብ ፋሕፋሕ ክብል ከሎ እኮ ከመይ ዝበለ ጅግና ሰራዊት ነለካ፣ ዘካርያስ ሓደ ነለካ። ኦኬ። ኦራይት፣ ኣሕጽር ኣበል ሰብ ስለ ዘለውና ዕላ። እቲ መሪሕነት ሲ ከምዚ ነይሩ። ኦኬ። ዋላ እቲ ውድብ፣ እቲ ውድብ ዋላ ተጋድሎ ሓርነት ኤርትራ ከም ምእማን እመነሉ እምበሪ፣ ጸባቂ ስለ ዝኾነ እዩ ኣሚንሉ እምበሪ፣ ኣሚንሉ እውን ናብቲ ካልኣይ ጉባኤ ዝገበሮ ኣይመስለኒ። ናተይ ባዕላዊ ረኣእያ እዩ። ኦራይት፣ ኣብዚኣ ጠጠው ከብለካ ሓይለ ኣብ፣ thank you። Thank you. Bye. ኣብ ላይን ኣትያ ዘለኻ መን ክብል? ሄሎ፣ ኣነ ብርሃም ኣሚነ። መርሓባ፣ መርሓባ፣ መርሓባ። ሎንግ ታይም። ቀዲመ ንዓኻ ንጋሻና ዘካርያስ ሰላምታ ኣቕርብ። ኣብታ ቀዲሙ ገሊጽዋ ዝነበረ ብጻይ ዘካርያስ ሓደ ነቢ ኣብ ናይ ጋሽ ከምዚ ኢሉ ሞይቱ ኢሉ እሞ ብዛዕባኡ ቁሩብ ክገልጽ ደሊ። Go ahead. ኣሜን፣ ኣበይ ኢኻ ዘለኻ? ኣብ ሽወደን? ኖ፣ ኣብ ጀርመን። ኣብ ጀርመን፣ ኦኬ። Go ahead. ሕጂ እዚ ነቢ ዝነበረ ካፕቴን ኣማረ ርእሶም ወዲ ባሻውን ዋላ ብቴስታ ትመጾ ዋላ ብኻልእ ትመጾ ስለ ዝኣምሰለ ሰብ እዩ ነይሩ። ኣነ ብከተማ ክኣቱ ከለኹ ምሳይ ይራኸብ ነይሩ። ዝተፈላለየ ክሳብ ዓዲ ገብራይ በጺሑ ኩሉ ምስ መሪሕነት ተራኺቡ ኣብ መጨረሻ ክወጽእ ከሎ ንሱ ምስ ወዲ እዚ ኣቶ ብርሃን ታሹ ክልቲኦም ክወጹ ከለዉ ማኪኑ ሒዙ ክሳብ ዓዲ ንኣምን በጺሓ። ስለዚ ሰብዚ ብጣዕሚ ኣብ ከተማ ከሎ ተባዕ፣ ዋላ እቶም ነቢ ክፈርሖ መዓት። ስለዚ እቲ ማውቱ ከምዚ ኢሉ ሕጂ ዝገለጾ ናይ ዘካርያስ ንኹሉ ክበርህ ኢለ ኣነ ሕጂ መን ምዃኑ እቲ ነቢ ጥራይ ኢልዎ እሞ፣ እዚ ነቢ ዝበሎ ኣማረ ርእሶም ዓዱ ሃዘጋ ዝዓበየሉ ኣባሻውል እዚ እዩ። ኦኬ። ካልእ ኣብታ ናይ ስምረትን ናይ ታሽሙ ዝነበረት ብዛዕባ ብጻይ ዘካርያስ ዝገለጻ ምስታ ናቱ ዝሃባ ኣብቲ ናይ ካልኣይ ሃገራዊ ጉባኤ በቲ መሰረትን ናይ ህዝብን ድምፂ ኣብቲ ቀዳማይ ሃገራዊ ጉባኤ ሜዳ ኤርትራ 1971 ወርሓ ዝነበረ ካብ ሓደ ውድብ ክጸውር ኣይክእልን ተባሂሉ። ብኸምኡ ኦኬ። እቲ ውድብ ሕድሕድ ቀጺልናዮ። ኣብ ካልኣይ ሃገራዊ ጉባኤ ግን ንስምረት ኢና ቀሪብና። እዛ ዝበላ ዘካርያስ ንሕና እቲ መሰረታዊ ስምረት ናይ ክልቲአን ውድባት እዩ ዝብል ነይሩ። እዚኣ ከዓ ጽብቕቲ እያ። ሕጂ በቲ ፍልስፍና ናይ ህዝባዊ ግንባር ከይድና እንተንኸውን ብስሙር ግንባር ክልተ ሰራዊት ዘለዎ መሪሕነት ሒዝና ኣብታ ኣፍ ደገ ናይ ኣስመራ በጺሕና ኣብ መጨረሻ እንታይ እያ? ስለዚ እታ ተብጽሕ ነበረት ኣብ ካልኣይ ሃገራዊ ጉባኤ ዝተወሰነ ናይ ተጋድሎ ሓርነት ኤርትራ ከምታ ዝገለጻ ዘካርያስ ብኣ ጌርና ብናይ ህዝባዊ ግንባርን ናይ ተጋድሎ ሓርነት ኤርትራ ስምረት ጌርና ንህዝቢ ኤርትራ እዚ ሕጂ ወሪድዎ ዘሎ ክወርዳ ኣይምኽኣለን ኩሉ እቲ ኣሽሙ ከዓ ተፈጸመ በሃላ እያ። እንታይ ኣተሓናኺልዎ መስለካ ወዲ ኣብርሃም ኣሚን? ነቲ ስምረት ልክዕ ከምቲ ክንብሎ ዝጸናሕና ጀብሃ ስምረት ክትብል ከላ እታ ሓንቲ ስሙር ግንባር ትብል ነይራ። እንታይ እቲ ቀንዲ ማሕልኻ ኮይንዎ ኣብ ኩናት ሕድሕድ ገጹ ዘድሃበሉ ምኽንያት? ኣመጣጣና እኮ ካብ 1965 ውግእ ሕድሕድ ዝበሃል እኮ ካብ 1965 ጀሚሩ። እወ፣ ኣብ ርእሲ ኣብ ዒላ ጻዕዳ እዞም ናይ ማሕበር ሸውዓተ ዝነበረ ምንቅስቃስ ምስ ኣበሉ ብ1965 ካብ ሓደ ውድብ ክጸውር ኣይክእልን ተባሂሉ ብሽዑ ተወዲኡ። እንደገና ህዝባዊ ሓይልታት ምስ መጸ ከዓኒ ኩሉ ግዜ ካብ ሓደ ውድብ ንላዕሊ ክጸውር ኣይክእልን ኢልካ ሓይሊ መፍትሒ ናይ እቲ ሽግርና ሓይሊ ጥራይ ስለ ንጥቀም ክሳብ ሕጂ ከዓ ንሳ እያ ዘላ። ንሳ ስለ ዝኾነ ናብ ውግእ ሕድሕድ ኣቲና። ግን እቲ ባህላይ እንታይ እንተ ደኣ፣ ፍሉጥ እዩ፣ ኩላና ንፈልጦ እዩ። ተጋድሎ ሓርነት ካብ ሓደ ሰውራ ንላዕሊ ኣብ ሜዳ ኣይፍቀድን እዩ፣ ቦታ የለን ብዝብል ኣረኣእያ ትኸይድ ነይራ። እተን ዝህርማ ዝነበራ ኸ ኮፍ ኢለን ምስኣ ተዘራሪበን ብዲሞክራሲያዊ መንገዲ ፈቲሐን ኣብ ሓደ ጥርኑፍ ኮይነን ክቃለሳ ኣይክእላን ዶ ነይረን እየን? ስለምንታይ ናይ ገዛእ ርእሰን ክፍለያ ዝሓስባ ነይረን? ያ፣ ንሱ እኮ ይሽገር። እቲ መጨረሻ እኮ እታ ንሕና ንዕላማና ዝነበረት ሜዳ ኤርትራ መን በሓተ እያ። መጨረሻ እውን ዋላ እዚ ሕጂ ወያነ ንብሎ ዘለና ታሪኻዊ ኣብ ጉዳይና ኣትዮም ትውግእ ሕድሕድ ብ80 ምስ ኣበለ ኣነ ንሜዳ ኤርትራ ዝፈልጦም ንወያነ ሲ ካብ ሜዳ ኤርትራ ስለ ዘውፅኒ እየ። ምስ መን? መን ይፀዊዕዎም? ህዝባዊ ግንባር። ስለዚ ሜዳ ኤርትራ መን በሓተ እዩ። ንሜዳ ኤርትራ ምብሓት ከዓኒ እዚ ኩሉ ግደት ተፃወቱ ህዝባዊ ወያነ እየ። እሱ ስለ ዝኾነ እቲ ናይ ሰውራ ኤርትራ ቃልሲ እዚ እዩ ነይሩ። በቃ መን በሓተ ሜዳ ኤርትራ እያ። True. Okay. Thank you, Abraham. You are welcome. Ciao. ዘካርያስ ትምላኣሉ ተሊካ ናብዚ ኣብርሃም እዩ ንዘረቦ ንርኢ። ዝምላኣሉ ነገር የብለይን። ሓንቲ ጥራይ ብጣዕሚ እንጀራ እዝጊ ብላዕ ድዩ ዝበሃል፣ እቲ ወዲ ሽሙ ረቑዕኻ ምዝራብካ ኩሉ ግዜ ኣብ ሓንጎለይ ሕርኽርኽ ዝብለኒ ነገራት። እዚ ጅግና ምሁር ብኣሊፍ ዋላ ሓንቲ ሽሙ ከይተዘከረ ምጥፍኡ ብጣዕሚ የጉህየኒ። ከምኡ ዝኣምሰሉ ብዙሓት ኣለዉና ኣብ ታሪክ ትም ኢሎም በቃ ኣብ ዘይጠቅም ነገራት ብከምዚታት ዝጠፍኡ ጀጋኑ ኣለዉና። ብዙሕ ሰብ ኣየስተብሃለን። እዚ እዩ ናይ ድምፂ ኤርትራ መንነት ወይ ናይ ድምፂ ኤርትራ ቮይስ ኦፍ ኤሪትሪያ ዝብለካ ዘለኹ እዚ ናይ ብዙሓን ኣስማት ዝሞቱን ዝተሰውኡን ዘለዉን ዝጠፍኡ መራኸቢ ኮይኑ። This is a unique radio station that everyone could engage the past or the future of Eritrea. It's free. Whether you support ELF, EPLF, I don't care. What is it? Something that tangible that you talk about the country, about the people, about the history. እዚ ስለ ዝኾነ ከዓ እቲ ድምፂ ኤርትራ ሽም ዓቢ ረኺቡ ዘሎ፣ ምክንያቱ መራኸቢ መንገዲ መራኸቢ ናይ ብዙሓን ስለ ዝኾነ እዩ። ከምዚ ሕጂ ስለ ዝፀናሕካ ናይ ኢልካ ሕጂ ሽሙ ክንደይ ዓመታት ዘይረሲዕካዮ ዝነበረካ ሕጂ ዘክረካ ኣለዉ። ሕጂ ናበይ ሕጂ ክመፅእ ቀንዲ እቲ ርእስቲ ከይገፍሓና ኣብ ካልእ ኣብ ካልእ ኣይንኣትወና ኢና ድሓን ኣብዚኣ ናይ ወዲእናያ እንዲና። እዋ፣ ሕጂ እዚኣ ካልእ ኣርእስቲ እቲ ሕቶታት ናተይ እንድዩ እምበረስ፣ ተወጊእካ ድሕሪ ናይ ሰንዓፈ እዚ ምስ ተወጊእካ ኣብ ሕክምና ኣቲኻ። ድሕሪ ኣብ ሕክምና ምስ ኣትኻ ንውሕ ኣይፀናሕኻን ንሻዕብያ መርሽካ። ስለምንታይ? እወ፣ እቲ ምኽንያት እንታይ እዩ? ኣብ ተጋድሎ ሓርነት ኤርትራ ቃልሲ ክቅፅለሉ ኣብ ዘይክእል ደረጃ ምስ ተበፅሐ፣ ከምቲ ክገልፀልካ ዝፀናሕኩ፣ ምህዳን ይኹን ፋሉል ቅድሚ ሕጂ እውን ከም ታርጌት ዓይኒ ውዲቖምልና ዝነበሩ ሰባት ዋላ ኣብቲ ሕክምና ከማን ከምቲ ዓንተ ዝተቐለስኩልካ ከምዚታት ገለ ምስ ነበረ በቃ ካብዚ ሲ ኻላስ ምስቶም ሓሊፎም ዘለዉ ብፆትና ምሕዋስ ሓይሽ ኢለ፣ ስጉምቲ ወሲደ ተኺለ ማለት እዩ። ናብ ህዝባዊ ሓይልታት፣ ናብ ህዝባዊ ግንባር ክኸይድ መሪፀ ማለት እዩ። ተኺለ ህዝባዊ ግንባር ናብ ሕምብርቲ መፅየ፣ ሕምብርቲ ኣትየ ማለት እዩ። ንበይንኻ ዲኻ ነርካ ወይስ ካልኦት ብፆት ነይሮም ምሳኻ? ኖ፣ ኣነ በይኒ እየ ነይረ ክኸይድ ከለኹ። ብረት ዓጢቕካ ኢኻ? ምስ ብረትካ? ብዙሓት ጸኒሖምኒ። ምስ ብረትካ እዩ? ብረት ዓጢቕካ ኢኻ ትኸይድ ዘለኻ? ኖ፣ ምስ ብረት ኣይኮንኩን። ኣይኮንኩን።